ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ላይ ዝጎደሎ፣ ናንጸልካዮም ጸረካዮም ድሮ ኩሉ ዝካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ዕልልታ ይወስዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጥረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭረት ፍጻመ ገላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ቤና ዶ ንኸርክብ፣ ይከኣሎ። ሓመድ ቤና ዶ ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀት ናረ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸኪበን ናብ ቆጋይ ዓለባ፣ ጉያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍክር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽብከብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት እንሆ ሊዑ ባና። ባና ናጽነት እንሆ ሊዑ ባና። ባና ናጽነት እንሆ ሊዑ ባና። ሕራይ ሰላም ሰላም ተኸታተልቲ መደብና፣ ደቂ ሓደ ልቢ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ኣብ ዓለም፣ ሰላም ከዓ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለትሉ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ሰላም ደጊመ ደጋጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና ከምቲ ልሙድ ኩሉ ግዜ መደብና መደብ ደቂ ሓደ ልቢ ንእስ ዝበለ ኣርእስቲ ናብ ስፍሕ ዝበለ ኣእምሮ ናባኹም ንእሽተይ መደብ ኣርእስቲ ሒዛትልኩም ሎሚ እውን ከምቲ ልሙድ መጺኣ ኣላ። ሕራይ እንታይ እያ ትብል ናይ ሎሚ ምሸት ኣርእስትና? ኣይንተሃመል እንታይ እዩ ትርጉማ? ኣይንተሃመል እንታይ እዩ ትርጉማ? እንተፈሊጥናያ ኸ ንሰርሓላ ኣሎና ዶ? ኣብ ዝብል ኣርእስቲ እያ ሎሚ። እንተፈሊጥናያ ኸ ንሰርሓላ ኣለና ዶ? ኣይንተሃመል እንታይ እዩ ትርጉማ? እንተፈሊጥናያ ኸ ንሰርሓላ ኣለና ኣብ ዝብል ኣርእስቲ ናይ ሎሚ ምሸት ኣርእስትና ክኸውን፣ ከምቲ ልሙድ ንእስ ዝበለ ርእስቲ ካባይ፣ ኩሉ ግዜ ከምቲ ልሙድ ከኣ ስፍሕ ዝበለ ሓሳብ ካባኹም ከኣ ፈይፈይ ኣብ ምባል ኣይትሕመቑ። ስለዚ ስጋብ ሃይ ትብሉ ንሓንቲ ሙዚቃ ከጋብዘኩም እየ ብዛዕባ እዚ። ኣታ ገለ ገለ ኢኹምሲ። ታዋ። ሳዋ፣ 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 ሳዋ። በረኻ ዝነበረት ዓሲዋ፣ ሰግረ ሳዋ ኮይና። ገረባ ጠጢዑ ምንጪ በርከት ነዚዑ ትምኒት ሃገር። ሳዋ፣ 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 ሳዋ። ተተኺላ ዛዳሰይ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሃገር ክብረተይ፣ ኣሰይ፣ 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 ባርካ፣ ኣሰይ። ተዓጢቓ ቅናታ፣ ከተመስክር እምነታ፣ ጋህዲ ኮይኑ ድሌታ፣ ንስልጣነ እምቢታ፣ ኣሰይ፣ ኣሰይ፣ ኣሰይ። ኣሰይ፣ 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 ሳዋ። ሳዋ፣ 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 ሳዋ። ዕልል በላ ዓላሉ ሳዋ ኸይዶም፣ ወፋሩ ሳዋ ኸይዶም። ተኸነቐ ኣዝመራ ክሓልፈላ ኤሪትራ ሳዋ ኸይዶም። ሳዋ፣ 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 ሳዋ። ወግዒ ሃገር ሳዋ፣ ሸው ዜጋ ኣትይዋ፣ ጽኑዕ ማሕላ ኮይንዋ፣ ተላውያ ተለምዋ፣ ኣሰይ፣ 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 ሳሕል ከይዱ። ሕውየት ኮይኑ ዘረባ፣ እዛ ስነ ዓምቢባ፣ ተፈጺሙ ለልባ፣ ለምለም ዳስና ወቂባ፣ ኣሰይ፣ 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 ሳዋ፣ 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 ሳዋ። በረኻ ነበረት ዓሲዋ፣ ሰግረ ሳዋ። ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ሳዋ፣ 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 ሳዋ። ተተኺላ ዛዳሰይ፣ መመልመሊት መንእሰይ፣ ሩባ ሳዋ ሰሰይ፣ ዋሕስ ሃገር ክብረተይ፣ ኣሰይ፣ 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 ባርካ። ተዓጢቓ ቅናታ፣ ከተመስክር እምነታ፣ ጋህዲ ኮይኑ ድሌታ፣ ንስልጣነ እምቢታ፣ ኣሰይ፣ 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 ሳዋ። ኣሰይ፣ ኣሰይ፣ ኣሰይ። ሕራይ ተኸታተልቲ መደብና እንተለኹም ሃይ በሉኒ፣ እንተኢልኩምኒ ኸዓ ክድውለልኩም እየ። ሎምስ ዓርቢ ሓራስ እዩ ነይሩ፣ ዋይ ሃይ ዘይትብሉኒ? ምክንያቱ ዓርቢ ሓራስ ግዜ ምሃብኩናኩም ግዜ ኸዓ ኣለና። ስጋብ እቲ ሰዓት ዝኣክል ናይ ዲስኮ ገለ መለ ኸዓ ንገለ መትሓዚ ምኾነ ማለት እዩ። ካብ ኣብ ደገ ገለ መለ ቁሪ ኣሎ እንዲ ሕጂ ኣብ ቁሪ ምውቃዕ ገለ። ሕራይ እምበኣር ምናልባት ተኸታተልቲ መደብና መደብ ደቂ ሓደ ልቢ፣ መደብና መደብ ደቂ ሓደ ልቢ ኩሉ ግዜ ናይ ሓደ ሰዓት ፕሮግራም፣ ሓደ ሰዓት፣ ሰዓትን ፈረቓን ፕሮግራም ስለ ዘለዋ፣ ነቲ ሒዛቶ ዝመፀት ኣርእስቲ ኸዓ ግድን ናብ ህዝቢ ከተመሓላልፎ ስለ ዘለዋ ግድን ዘይመፀ ኢልና ክንፅበ ኣይንኽእልን ኢና። እቲ ሙዚቃ ወዲ ሙዚቃ ኸዓ ኣብቲ ናይ ሙዚቃ ምዝንጋዕ ብጀካ ቀዳም ካልእ መደብ ናይ ሙዚቃ ምዝንጋዕ የብልናን። ስለዚ ሎሚ ዓርቢ እዩ። ኣብ ዓርቢ ኸዓ ነዚ ሕጂ መፅኦ ዘለኹ ኣርእስቲ ግድን ናባኹም ከመሓላልፎ ማለት እዩ። ሕራይ እምበኣር ምናልባት ኣብዚ ኣብ ሶሻል ሚድያ መራኸቢ ብዙሃን ኣይንተሃመል ትብል ብዙሕ ግዜ ፖስት ንገብራ ኢና። ኣይንተሃመል ትብል ብዓቢ ፅሒፍና እውን ኩሉ ግዜ ንጥቀመላ ኢና። ሕጂ ኣይንተሃመል እንታይ እዩ ትርጉማ? ኣይንተሃመል ኣይንገራህ ብመን? ንፈልጣ ዲና? እንተፈሊጥናያ ኸ ንሰርሓላ ኣለና ዶ? ሕጂ ኣይንተሃመል ኣዝያ ኣገዳሲት እያ። ኣይንገራህ ክንበሃል ከለና ካብ መን ኢና ንገራህ? ካብቶም ኳሓልቲ መሲሎም መንቆርቲ፣ ካብቶም ፈተውቲ መሲሎም ጸላእቲ፣ ካብቶም ኣንጻር ሰላም ጎስጎስቲ ኣብ ውሽጢ ኣቲና ማለት እዩ። ኣብ ኣተሓሳስባና፣ ኣብ ልዕሊ ሃገራውያን ሕድሕድ ምንቋር፣ ምንቋት፣ ንዓና ተመሲሎም ኣብ ኣተሓሳስባና ምእታው ወይ ኣብ ውሽጥና ከም ዘይንረዳዳእ ምግባር። እዚኦም ሕጂ ኩሉ ግዜ ምናልባት እዚ ኣይንተሃመል ክንብል ከለና ኣብ ሶሻል ሚድያ ኣይንገራህ። ሕጂ ሓደ እሙን ጓሳ፣ እሙን ጓሳ ጥሪቱ ዝብኢ ከይበልዐን ወይ ካብ ዝኾነ ተጻባኢ ለይትን ቀትርን እዩ ዝሕልወን። ድሕር ተገሪሁ ዝብኢ መጺኡ ክወስደን እዩ፣ ለይቲ ድሕር ወጺኡስ ክወስዶ እዩ። ሓደ ኸዓ ንሃገር ዝሕሉ ዘሎ ኸዓ እንታይ ትገብር? ለይትን ቀትርን ዋርድያ እዩ፣ ሰለም ኣየብልን እዩ ዓይኑ። ሕጂ ሃገር ክሕሉ ዘሎ ምኽንያቱ እንድሕር ተገሪሁ ወይ ሰለም እንድሕር ኣቢሉ ዓይኑ ወይ እዚስ ናትና እዩ፣ እዚስ ናትና እዩ ዝመስል ኢሉ ጸላእና መጽእ ከሎ ትም ኢሉ ዝርኢ እንድሕር ኮይኑ፣ እዚ ሕጂ እንታይ እዩ? ተሃሚሉ ኣሎ ወይ ተገሪሁ ኣሎ። እዚ ኣደዳ ናይ ጸላእ ኮይኑ ኣሎ ማለት እዩ። ልክዕ ከምኡ ኣካይዳ ኣብዚ ናይ ሶሻል ሚድያ፣ ውቅያኖስ ሶሻል ሚድያ ብዙሕ ነገር ኣሎ። ኣብዚ ብዙሕ ነገር ከዓ ኩሉ ግዜ ንሕና ሶሻል ሚድያ መጀመርያ ኣጠቃቅሞ ብግቡእ ክንጥቀመሉ ይግባኣና። ኣጠቃቅማ ሶሻል ሚድያ እንታይ እዩ? ሶሻል ሚድያ ክንብል ከለና ሓደ እዚ መራኸቢ ብዙሃን ኣዝዩ ሰፊሕ ከም ውቅያኖስ ምስፍሑ፣ ኣብ ውሽጢ ውቅያኖስ እንድሕር ኣቲኻ ኸዓ ብዙሕ ነገር ትረኽበሉ ማለት እዩ። ሕጂ ውቅያኖስ ክንብል ከለና ኸዓ ግድን እዩ፣ ውቅያኖስ ክትሰግር ተደሊኻ ሓደ ዓቢ ዝኾነ ዕጥቂ መርከብ ኣድልየካ፣ ካፒቴን ኣድልየካ፣ ብሓፂሩስ ብዙሕ ነገር ሰራሕተኛታት ኣድልዩኻ። ብዓቢሩ እንድሕር ርኢናዮ እዚ እቲ ሶሻል ሚድያ ንብሎ። ሕጂ ኣብዚ ከም ትዕዝብትና፣ እዚ መደብና መደብ ደቂ ሓደ ልቢ፣ ከም ትዕዝብትና ከም ኣባላትና ኣይንተሃመል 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 ይብል ሰብ። ሕጂ ደርፊ እንድሕር ኮይኑ ሕጂ ዝበዝሕ ኣዕሙቕ ኣቢልካ ተዘይፈሊጥካ ስቕ ኢልካ ኢኻ ትሓልፎ። ዋላ ጸሎት ተኾይኑ እውን ኣዕሙቕ ኣቢልካ ተዘይፈሊጥካ ስቕ ኢልካ ኢኻ ትሓልፎ። ሕጂ እቲ ትርጉሙ እንታይ እዩ ኣብቲ ስዋስው? ትግርኛ ትዛረብ ኩሉ ትግርኛ ትፈልጥ ማለት ገለ መለ ከይመስለኩም። ኩላህና ትግርኛ ንዛረብ ትግርኛ ኣይንፈልጦን ኢና። ምኽንያቱ ስዋስው ናይ ትግርኛ ኣዝዩ ረቂቕ እዩ፣ ኣዝዩ ከቢድ እዩ ኸዓ። ሕጂ ኣብቲ ምንታይ እዩ ግን እቲ ርዝነትን ፍኹሰትን ዝበሃል ትርጉም ክበካ ዝኽእል? ብዕምቆት እዩ። ብዕምቆት ርግእ ኢልካ ምስ ትሓስቦ ብግቡእ ክትጥቀመሉ ትኽእል ዶ ኣይትኽእልን? ኣብዚ ንዝብል ኣርእስቲ ሎሚ ምሸት ኣይንተሃመል ዝብል ማለት እዩ። ሕራይ ቢና ኣስመሮም። ሃሎ ቢኒ፣ ከመይ ኣምሲኻ? መርሓባ ሄኖክ። መርሓባ፣ ከመይ ኣምሲኻ ቢኒ? እስማዕ ኣለኹ ዶ? እወ፣ ስማዕ ኣለኻ፣ ስማዕ ኣለኻ። ኦኬ፣ ሰላም በለለይ ንኩሉ። ሕራይ፣ ሰላምታኻ ጥዓም ይብሉኻ ኣለዉ። ኦኬ፣ ቀጽል። እዚኣ እንታይ እዛ ኣይንተሃመል ማለት ሲ ካብ መን እያ እንዳ ትብል ዘላ ኣርእስቲ? ሕጂ ይመስለና ኩላህና ካብ ወያነ፣ ወያነ ካላስ ወያነ የለዎም። ወያነ ሓንቲ ዝገብሮ ሕጂ የለዎም። ዋላ ሓንቲ ካብ ወያነ ካብ መን እዮም እዞም ወያነ ዝበሃሉ? እዚኦም ህበይ እዚኦም ወላ ሓንቲ ሻይ ሕጂ እንታይ ኢና ንገብር ዘለና? ኩሉ ናህና ካብዞም ናህና ዝመስሉ ተፀጊዖም ዘለዉ ምሳና ዝዓበዩ ናህና ቋንቋ ካብዚኦም ጥራይ ኢና ንጥቀም ዘለና። ካብዚኦም እዚኦም ናህና ዝመስሉ ጥራይ። ነዚኦም ተደይ ኮይኑ ካልእ ወያነ ሕጂ ስእልካ ዝንህብ ወያነ ጋና ዘምፅኦ ነገር የለን። በቃ ወዲኦም ስርሖም። ሕጂ ከም ዝበልካዮ ሄኖክ ካብ ፈተውትና ንጥቀሙ ማለት እዩ። ብዙሓት ከጋግዩና ክእሉ እዮም። ኣሕዋትና እዮም። ወዲ ክሲ ዓዲ ወዲ ክሲ ኢልካ ትፅግዖም። እዚኦም ብዙሕ ተኸፊሎም ዝሰርሑ ስለ ዘለዉ ካብዚኦም ክንጥንቀቕ ኣለና። ዋ ንዓና መስሎም ክመፁ ክእሉ እዮም። ኣብዚ ኣምስሎ ኣለዉ ሕጂ ምሳና ዝውዕሉ ከለዉ ንዓና መስሎም ምሳና ዝውዕሉ ከለዉ ክንደይ ክንደይ ክሳይ ዝገብሩ ከለዉ ሕጂ ብዙሕ ክንጥንቀቕ ኣለና። ፕላስ ብጣዕሚ መጥሬታ ከዓ ዋላ ውሽጢ ሃገር ኣብ ውሽጢ ሃገር ኣብ ኤርትራ ማእከል እውን እዚ ዘሎ እዩ፣ ኣብ ዓለም ዘሎ እዩ። እዚ ናይ ስለያ ስለ ዘሎ ዋላ ካብቶም ወታደራት ካብ ዓበይቲ ኮኑ ካብ ዝኾነ ከጋግዩ ኢና ኢና ንበዓል ዘሎ ገይሮም ሪና ኢና። ስለዚ ገንዘብ ስለ ዝጋገዮም ዋላ ውሽጢ ዘለዉ ይኹኑ ዋላ ሓለፍቲ ይኹኑ ዋላ እዞም ናህና ዝመስሉ ይኹኑ ክንህመል የብልና ኣለና ማለት እዩ። ኦኬ ራይት፣ ታንክ ዩ፣ ኣዝየ የመስግነካ። ኩላትኩም። ታንክ ዩ። ወዲ እዚኣ። ሕራይ፣ ታንክ ዩ ቢኒ ኣዝመሮም። ኣነ እውን የመስግነካ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ። ታንክ ዩ። ሕራይ፣ ባት ተለኹም እውን ክበኩም ክእል እየ። ዘይኮይኑ እንድሕር ጀሚረ ጅምር እየ ማለት እዩ። ብፍላይ ሃይ እንተዘይኮይኑ ምድዋል ኣይፍቀድን እዩ። ስለዚ ሕራይ እምበኣር ምናልባት ኣይንተሃመል እንድሕር ኮይኑ ኣብዚ ሶሻል ሚድያ ኩሉ ግዜ ህሙላት ኢና። ህሙላት ኢና ክብለኩም ጥራይ ብኣፍና ኢና ንፈልጦ ነቲ ኣይትንተሃመል። ህሙል ሰብ ብኣካል ዘይፈልጦ ጉዳይ፣ ብኣካል ዘይረኣዮ ጉዳይ፣ ብኣካል ዘይጨበጦ ጉዳይ እንድሕር ብእኡ ክዛረብን ክልፍልፍን ጀሚሩ ወይ ክዓብድን ክጽለልን እንተጀሚሩ እንታይ ንገብር መስለኩም? ሕጂ እዚ ተገሪህካ ኣለኻ ማለት እዩ። ፎር ኤግዛምፕል ብስራት ኣብርሃም፣ ሚሉ ኦይል፣ ዳንኤል ግርማይ እዚኦም ብጾተይ ምዃኖም እንድሕር ኣነ ዝፈልጦም ኮይነ ነዚኦም ብጾተይ ግን ካልእ ሰብ ኣምጻ ኣቢሉ ሚሉ እኮ ትግራወይቲ እያ ክብለኒ ይኽእል ሓደ፣ ወይ ትግራወይቲ እያ ክብለኒ ይኽእል፣ ወይ ከዓ ከምዚ ኢላትካ፣ ወይ ከዓ ከምዚ እኳ እዩ ትሓስበልካ። ብስራት እውን እኮ ስልያ እያ ክትመፅእ ዘላ ናብዚ ገዛ። እዚ ሕጂ እንታይ እዩ እቲ ድብለኒ ዘሎ ሰብ? እሱ ይኮነን ናተይ፣ ኣነ ናተይ ኣለኒ ኣተሓሳስባ። እሱ ሓደ መበገሲ ቁሩብ ሂብኒ ዘሎ፣ ሂንት ሂብኒ ኣሎ። መን ምዃኑ ከጽንዖ እንድሕር ደልየ፣ ንብስራት ኣብርሃም ይኹን ወይ ከዓ ንዳንኤል ግርማይ ከጽንዖም እንድሕር ደልየ፣ ናተይ መጽናዕቲ ኣለኒ። እንድሕር በቲ ዝነፈሰ ንፋስ ዝነፍስ ኣልዮ ኮይነ ሕጂ፣ እቲ ኣይተሃመል ትብልሲ ስም ጥራይ እምበር ተሃሚለ ኣለኹ። ሕጂ ኣይትተሃመል ስለ ዝኾነ ማለት እዩ። ሕራይ፣ ዳንኤል ግርማይ ኣለኻ ዲኻ? ሃይ በለኒ፣ ኣብዚ ግን የለኻን ኣይርእየካን ኣለኹ። ዳንኤል ግርማይ። እስኪ፣ ኦኬ፣ ክበካ ዕድል። ዳንኤል ግርማይ። ሃሎ ዳኒ፣ ከመይ ኣምሲኻ? ሄሎ፣ ሄሎ፣ ከመይ? መርሓባ፣ መርሓባ፣ ከመይ ኣምሲኻ? ኣብ መስመር ኣለኹ፣ ምሽ? እወ፣ እወ፣ መስመር ኣለኻ። ኦኬ፣ መጀመርያ ንኩሎም ህዝቢ ኤርትራ፣ ፈተውትና፣ ደገፍትና፣ ደገፍቲ ሰላም፣ ደገፍቲ ናይቲ ኣብ ኤርትራ ዘሎ ክቡርን ነብሱ ሕሲሩ ዝነብር መንግስቲ ማለት እዩ። ፈቐዶ ጣንጡን ፈቐዶ ቁርና ተሃርመ ንህዝቡ ዝከላኸል ውድብ፣ መጀመርያ ሰላምታ ንኩሉ፣ ኣነ ካብ ልበይ ማለት እዩ። ኣብታ ኣርእስትኻ ክኣቱ ኮይነ ግን ኣይንተሃመል። ሕጂ እንታይ እየ ክብል ደልየ? ኣይንተሃመል ከምዛ ሕጂ ቢንያም ስሙ ሓውና ገልጻ ዝጸንሐ፣ ሎሚ ንሕና ንህመለሉ ጸላኢ የብልናን። ወላ ሓደ እቲ ጸላኢና ኣብቂዑ እዩ። ወላ ሓንቲ እቲ ዝበጽሖ ትሽክሞ ነበረ ሰጒሙ እዩ። ተጨፍጪፉ፣ ተጨፍጪፉ ከዓ ከም ተመን ከይገበለ ከሎ ኣብ መስመሩ ሒዙ ሎሚ መቃብሩ ዝፍሕረላ ኣሕዋት ኢና ምሳኹም ኢና ንደሊ ዝብለላ ሰዓት በፂሑ ሕጂ ወላ ሓደ። ስለዚ ናይ እዚ ደቡብ ዘሎ ዓጋመ ወይ ገለ ንሻገረሉ ወይ ንጭነቀሉ ኣብነት የለን። ብኦም ኣይንህመልን። ሕጂ ኣብቲ ማስ ሜድያ ኣብዚ ናይ ሜድያ ግን እዎ ፅቡቅ ኣለካ፣ ብዙሕ ንህመል ኣለና። ንሕና ክንኮኖ ዝግባኣና ካሊእ እዩ ነይሩ። እቲ ክንበፅሖ ዝግባኣና ከም ኤርትራ እውን ካሊእ እዩ ነይሩ። ንሕና ግን ሕማቅ ዕድል ኮይኑ ዝኮረዩ በዚሖምና ማለት ታህመሉ ዘይኮኑስ ዝኮረዩ ኣለውና። እቶም ዝኮረዩ እዮም ከዓ ነቲ ናይቲ ሃገር ፀጋ ኣክንዲ ከም ዘለዎ ኣብ ኤርትራ ኣይኮነንስ ኣብ ሙሉእ ዓለም እኮ ጌጋ ኣሎ። ኣብ ዓለም ሙሉእ ከዓ ፅቡቅ ነገር ከዓ ኣሎ። ኤርትራ ከዓ ኣካል ናይቲ ዓለም ክሳብ ዝኾነት ጌጋ ኣሎ። ከም ጌጋ ነቲ ጌጋ ከዓ ብኡ መንፅር ከዓ ፅቡቅ ነገር ከዓ ኣሎ። ሕጂ ነቲ ጌጋ ከም ጌጋ ርኢኻ፣ ነቲ ፅቡቅ ከዓ ከም ፅቡቅ ርኢኻ፣ ነቲ ፅቡቅ ክትዕብዮ ተብዝሖ ምስ ህዝብኻ ኮንካ ዲኻ ወላ ምስ ዝተፈላለየ ውልቀ ወላ ረኺብካ ዲኻ ኣክንዲ ነቲ ፅቡቅ ክትዕብዮ እሞ ነቲ ጌጋ ከዓ ክተፅብቦ ክንትሓስብ ንኤርትራ ከም ሓንቲ ገሃነም ቆፂርካ ስቕ ኢልካ ኣፍካ ዝሃበካ 10 ዓመት 20 ዓመት ዲሳ ናይ ፀዓዱ እናበላዕካ ዝኸረምካስ ነቲ ዝሰርሕ ዘሎ ሰብ ኣብ ዝኾንካ ትወራዘየሉ ማለት እዩ። ሕጂ ብልክዕ እቲ ንሕና ምህማል ዘይምህማል ኣይኮነን እኮ። ህሙል ዳ መን ድዩ? ህሙል እኮ መንግስትና እዩ ቀደም ተሃሚሉ። ምክንያቱ ነዞም ትማሊ ጎቲቱ ኣዲስ ኣበባ ነተዎም ሲ እቶም ሰብ ከበግሶም ታተ ከብሎም እዩ መደብ ነይርዎ። ተሃሚሉ። ፅባሕ ንግሆ ከዓ ክወግዎ ከዓ መፅዮም፣ ክነኽስዎ ከዓ መፅዮም። ስረ ስለ ዘለዎ ከዓ እታ ሓንቲ ጌጋ በታ ጌጋ ከይረኣየኻ ጨፍጪፉ ካብታ ቦትኦም መሊስዎም። እዚኣ እኳ ምህማል ትበሃል። ኣብ ዘለናዮ ግዜ ግን ምህማል ኣይኮነን። ኣብ ዘለናዮ ግዜ እቲ ከምቲ ዝበልኩኻ እዩ። እቲ ዝኮረየ ጥራይ በቃ ነቲ ሃገር ሲ ይኽፋእ ይንኣስ ይዕበ ወዲ 10 ዓመት ወዲ 9 ዓመት ናይ ኣቦኡ ናይ ሓወቦኡ ናይ ገለ ሰማዕ እዩ። እሞ ከዓ እዞም ዘዕበናዮም ተጋሩ ክሳብ ትማሊ ኢትዮጵያ ዝኽፈት ሰላሞም ገይሮም ኣብታ ዓዲ ሰላሞም ገይሮም ዝዓበዩ ሎሚ ተመሊሶም ኤርትራውያን ተመሲሎም እታ መልሓስ ትግርኛ ምሳና ስለ ዝዓበዩ እታ ቋንቋ ትግርኛ ፅቡቅ ኣፅዮም ብኣና ዝዛረብሎ። ሕጂ ንዓና ዝኮረዩ እዮም ዘለውና። እቶም ዝኮረዩ ከዓ ኣብ ክንዲ ናይ ኤርትራ ፀጋታት ፅቡቅ ዝዛረቡ ሎሚ ዓሰብ ደሚቑ ሰላምታ ካብ ጫፍ ናብ ጫፍ ናይ ኤርትራ ሰላም ተስፋ ሞራል ሂቡ ኣሎ። መንግስቲ ኤርትራ ብዙሓት ኤምባሲታት ይኽፈት ኣሎ። ኣብ ኤርትራ ሕክምና ብምሉኡ ካብ ጫፍ እስካብ ጫፍ በፅሕ ኣሎ። ትምህርቲ ካብ ጫፍ እስካብ ጫፍ በፅሕ ኣሎ። ሕጂ ነዚ ክንዲ ኣዳሚካ ትዛረብ እቲ ህዝቢ ከዓ እኮ ዓይኒ ኣለዎ እኮ። ክትክፈካ ኣነ እኮ ንዓኻ ንሄኖ ክትክፈካ ክእል እየ፣ ክቃወመካ ክእል እየ። ግን ዓይኒ ክህልዎ እንተኮይኑ እኮ ዓይኒ ዘለዎ ዘረባ ክዛረብ ክእል ኣለካ። እንድሕር ዳ ስቕ ኢለ ንግሆ ኣትየ ኣብ ኤርትራ ሕክምና የለን፣ ኣብ ኤርትራ ትምህርቲ የለን፣ ተምሃሮ ተቐቲሎም ትብል ኣለኻ፣ እንታይ ኢለ ንዓኻ ክትክፈካ ኣነ እርኒ ዘለኹ ኣቦይ ኣብሎ፣ ኣደይ ኣብላ፣ ሓፍተይ ኣብላ፣ ሓትነይ ኣብላ። ሕጂ እቶም ብኸረዩ እዚ ወላ ዓይኒ ዘለዎ ሓሰብ። እቲ ሜዳ ናትና ከዓ ነዚኦም ኢኻ ክትውግዶም ዘለካ፣ ነዚኦም። እምበር እቶም ካልእ ጨረምራ ናይ ዓጋመ ማለሊት ተበጊሳ ቀዳማይ ካልኣይ ሳልሳይ ወራት ዝፈጠረቶ እዚ ኩሉ ብፃዕ ፀጊዓ ተፀጊዓ ቦታ ሒዛስ ሕጂ መቃብራ እናፈሓረሲ ኣሕዋትኩም ኤርትራውያን ኢና። ሓውና ኣይኮነ ኣምሓራ ትብለሉ ሰዓት ክንፍንጨል ኢና ካብ ኢትዮጵያ ትብለሉ ሰዓት በፂሕና። እዚ ነብሰ ምትሓት ናቶም እዩ። ሓንቲ እንታይ እዎም ሰላም ንምነየሎም ኢና፣ ሰላም ክኾኑ ደልዮም ኢና። ግን ኣብቲ ዓዶም ንሕና ንደልዮም ኢና። ንሕና ኤርትራውያን ኢና። ንሕና ጨፍና ህዝቢ ኢና። ንሕና ፈቲኻ ፀሊእኻ እዚ ብዓለም ደረጃ ትፈልጦ ዘለካ ኤርትራዊ ኣብ ዝኸዳ ከይዱ ሰሪሑ ዝነብር፣ ፀፊፉ ዝኸይድ፣ ንሓወይ ትብል ንሓፍተይ ትብል ብጀካ ኤርትራዊ የለን ካልእ። ሕጂ ንሕና ምስ ተጋሩ ዘመሳስል ወላ ሓንቲ የብልናን። እታ ገፅ ክትመስል ትኽእል እያ። እሱ ከዓ ከም ኖርማል ጎረቤት ወላ ማንም ጎረባብቲ ናይጀርያን ኮንጎን መፂኦም ከዓ ኣይትፈላልዮምን ኢኻ። ግን በበይኑ ባህሪ ክሳይ ኣሎ። ንሕና ከዓ ከምኡ ኢና ምስ ተጋሩ ወላ ሓንቲ ክሳይ የብልናን። ሕጂ እታ ኣይንህመል ዘለኻ ግን እዚኣ ፅቡቅ ኣለኻ። ካብ ሕጂ እኒኦ ንሕና ግን ነቶም ዝኮረዩ ነቶም ምሳና ዓኮሮም ተቀይሮም ዝዓበዩ ተጋሩ ንሕና ንዕኦም ኢና ብኸመይ ጌርና ንቆፃፀሮም ንኽእል እምበር ወላ ሓንቲ ሎሚ ትግራዋይ ከምዛ ዳማ ኣድራሻ እንተ ሓደ ነጊሱ ሙሉእ ኣትጠፍእ ልክዕ ንሕና ነጊስና ኢና ካብ ንዚኦም ወላ ሓንቲ ብዛዕባ ትግራዋይ ንዛረበ የለን። ሕጂ ብዛዕባ ወያነ ኣስኪና ንዛረበ የለን። ካብኦም እውን ምህማልን ዘይምህማልን ፅበ የለን። ንነፍሶም ዝተሃመሉ ኣይተሃመሉ ጉድጓዶም ንዕኦም እያ ትፅበዮም ዘላ። ንሕና ግን ካብቶም ምሳና ዝተዓበዩ እሞ ከዓ ኣብዚ መፂኦም ከዓ ድላዮም ዝዛረቡ ዘለዉ ንዕኦም ኢና ከመይ ጌርና ኣቆም ነትሕዞምን ካልኣይ ከዓ ነዞም ኮርዮም ብዛዕባ ኤርትራ ብጀካ ኔጋቲቭ ሳይድ ዝዛረቡ ኣብ ዝኸዱ ዓለም ከይዶም ኤርትራ ከምዚኣ ንዓኣ ከኽፍኡ፣ ንዓኣ ከበላሽዉ፣ ንዓኣ ከፅዕሩ ዘለዉ ነዚኦም ኢና ኣቆም ነትሕዞም። ኣይተሓዙለይ ዘረባ ኣብዚኣ ከይከውን። ሕጂ እውን ዓወት ናትና እዩ። ንሕና ጥራሕ ቀስ ኢልና ነቲ ዘለናዮ ነገር ንፅሓዮ። ምክንያቱ 20 ዓመት ዝሓለፍናዮ መሪርን ኩሉ ውድበታት ዝሓለፎ ህይወታት ክሳብ ዝሓለፍና ሕጂ ተሪፍና ዘሎ ጥጡሕ ናብራ ከመይ ጌርና ተሓጒስና ነስተማቕሮ ንኩሉ ኤርትራዊ ዝምልከት ነዞም ከምዚ ዓይነት ኣባና ኣትዮም ነዚ ኤርትራዊ ከመቓቕሉ ዝፅዕሩ ዘለዉ ዓጋመ ይኹኑ ምሳና ዝዓበዩ ይኹኑ እዞም ደቁኻ ወላ ዝኮረዩ ይኹኑ ወላ ተፀፊዖም ኣብዚ 50 ዓመት ዝገበሩ ዲሳ ናይ ፀዓቱ ክበልዑ ዝኸረሙ ይኹኑ ከመይ ጌርና ኣፎም ሒዞም ከዓ እዚ ኸ ናይቲ መንእሰይ ግደ እዩ። ኣነ ኣለኹ፣ ንስኻ ኣለኻ። ኤርትራዊ ከዓ ትፈልጦ ኢኻ፣ ናይ ህዝባዊ ግንባር ሓንቲ እያ ስነ ሓሳብ ናቶም። ኣብ ብዝሕና ኣይኮና ንኣምን ንሕና፣ ኣብ ዋሕድን ኣብ ፅፈትና ንኣምን ንሕና ከዓ። ውሑዳትን ፅፉፋትን ኮይና ነዚኦም ርእሲ ርእሶም ከም ተመን ከይገበሉ ከምዛ ናይ ወያነ መቃብሮም ባዕሎም ከም ዝፍሕሩ ታሪኾም ሕፊርዎም ነብሶም ባዕሎም ከም ዝሽንድሑ ክንገብሮም ኢና። ዓወት ንሓፋሽ። Thank you። ኣመስግነካ ዳኒ። ቀኒለያ ንዋ። Thank you። ኦኬ። ሕራይ ዳንኤል ግርማይ ነመስግነካ። ኦኬ፣ ካልእ ምናልባት የለኹምን እንተዝህሉ ፅቡቅ እዩ። ሕጂ ከምዚ እቲ ግዜ እንከላ ይፃባኣና ስለ ዝኾነ እቲ ግዜ ከዓ ስለ ዝሓፅረና ኣነ ኩሉ ግዜ መብዛሕትኡ ግዜ ዝንቀፈሉ ባዕልኻ ትሕዞ ኢኻ ገለ ከምዚ ሕጂ ተደጋጋሚ እንተዝህሉ ፅቡቅ ነይሩ። ነርካ ነርካ ካብቲ መግለፂ ምጀመርኩ ኣነ ከዓ ቁርብተይ ኣብኡ እቲ ናተይ ሕጊ ከዓ ቁሩብ ትርር ኢሉ መስለኒ እንተዘይተጋግየ። ብዝኾነ thank you ነመስግነኩም እቶም ርእይቶ ዝሃብኩምና ኣዚና ነመስግነኩም ብልቢ። እዚኣ ኣይንተሃመል ትብል ኣርእስትና እንታይ እዩ ትርጉማ ንብል ዘለና፣ ኣይትገራህ ኮይኑ ወይ ኣይትዘንጋዕ ወይ ከዓ ኣማኒ ትኹን ዝኾነ ነገር። ዝኾነ ነገር ንስኻ ማማይ ደኣ ክትከውን ኣለካ እምበር ተተባሃለ ኣይኮንካን ደጋሚ ዘረባ ትኸውን። ሕጂ መብዛሕትኡ ግዜ ከምዚ ድብሎ ደሓን ኣብቲ ናይ ዕብይ ዝበለ እዞም ኮረይቲ ንብሎም ኣብኡ ከይበፃሕና ጥራይ ዋላ ኣብዞም ሃገራውያን ንበሃል። ሕጂ ሓፋሽ እንቃሕ ወደብ ክበሃል ከሎ ክነቅሕ ኣለዎ፣ ክውደብ ኣለዎ። ምስ ተወደበ ኢኻ ክትዕጥቆ ትኽእል። ምኽንያቱ ከይተወደበ እንድሕር ኮይኑ ስራሕ ሸፋቱ ስለ ዝነብር እዮም ኣቦታትና ከምኡ ኢሎም ሕጊ ፅዲቖም ከምኡ ኢሎም ከዓ ወዲቦም ማለት እዩ። ሕጂ እዚ ኣይንተሃመል ኣይንተሃመል ዓይነት ካብ መን ኢና ግን ክንህመል? ፀላኢ እንድሕር ኢሉ ዝመፀካ ኮይኑ ፀላኢ ኣብ ፀላኢኻ ኣይትህመል። ምኽንያቱ ፀላኢ እንድሕር ዝመፀካ ኮይኑስ ኣነ ፀላኢ እንዳበለካ ዝመፅእ ተኮይኑስ ትዳሎ ኣለኻ። ሕጂ እዚኦም ውሕ ዝብሉ ዘለዉ ንብሎም ዘለና ክለባት ውሕ ዝብሉ ክለባት እዮም እዚኦም። ዓዲል ኪዳ እዞም ግርማይ ክገልፆም ፀንሐ ውሕ ዝብሉ ዓዲል ኪዳ እዮም እዚኦም። ፃዕዳ ናይ ኤርትራ ፀሊም እዩ ንዕኦም፣ ብርሃን ናይ ኤርትራ ፀልማት እዩ ንዕኦም፣ ገነት ናይ ኤርትራ ገሃንም እዩ ንዕኦም። እዚ ሕጂ እንታይ እዩ? ካብዚኦም ወላ ሓንቲ ንሕና ንፅበዮ ነገር የለን። ከገርሁና ከዓ ኣይክእሉን እዮም እዚኦም። እሱ ግን ኣይኮነን እቲ ቀንዲ ንዓና ከገርሁና ዝኽእሉ ትርጉሙ እንድሕር ንፈልጦ ኮይና ቅድም ክቐዳድም ፈታዊ ተመሲሉ ኣብ ውሽጥኻ ወይ ኣብ ኣተሓሳስባኻ ዝኣቱ እዩ። ኣብ መንጎ ክልተ ኣሕዋት ዝኣቱ ወይ ከዓ ኣብ መንጎ ክልተ ሃገራውያን ዝኣቱ ፈታዊ ተመሲሉ። ካብዚኦም ሕጂ ኣይንገራህ ወይ ኣይንተሃመል ክንብል ተኮይና ብግቡእ ንጥቀመላ ኣለና ዲና እታ ኣይንተሃመል? እወ ኣይንተሃመል ንብል ኢና። ኣይንገራህ ካብ መን? ካብ ወያነ? ኖ። ካብ መን ዳ? ካብዞም ውሕውሕ ዝብሉ ኣኽላባት? ኖ። እሶም ዳ ፍሉጣት እዮም፣ ተስእ እኮ እዮም ዝብሉኻ ዘለዉ። ከልቢ እኮ ውሕ ተኢሉ ኣራዊት ርኢ ውሕ ዝብል ተስእኻ ኣለኻ ኦረዲ ተበራቢርካ ኣለኻ። ሕጂ ኣብኦም ኩሉ ማለት ብዙሕ ታርጌት እሶም ዝኮረዩ ኦረዲ መንገዶም ናይ ፀጋም ስለ ዝኾነ ካብቲ ፀጋም ክንመልሶም ንኽእል ዘይክንመልሶም ንኽእል ኣላሁ ዓለም እዩ። እቲኦም ወያነ ንብሎም ዘለና ከዓ ብቐንዱ ፀላእትና ምዃኖም ድሕር መፂኦም ፅቡቅ እዩ። ኣብዚ ሕጂ ንኣብነት ግን ኣይንተሃመል ክንብል ድሕር ኮይና ኣስመሮም ባንዴራ ኤርትራ ሒዙ መፂኡ ኣስመሮም ኣነ እንድሕር ዘይፈልጦ ኮይነ ፈታዊ መሲሉ ወርሒ ክልተ ወርሒ ክከታተል ኣብ ወርሒ ክልተ ወርሒ ከዓ ኤርትራዊ የብል ንመን የምል ሕጂ ነቲኦም ሃገራውያን። ምክንያቱ ሓደ እዚ ግሩፕ ዝበሃል ኣሎ፣ ኣብ ግሩፕ ተኣቱ ማለት እዩ። ሓደ ምሕዝነት ዝበሃል ኣሎ። ምሕዝነት ካሊእ፣ ሃገራውነትካ ካሊእ፣ ሕውነት ካሊእ፣ መንነትካ ካሊእ። ሕጂ ኩሉ ግዜ ኣብቲ መትከል ዝበሃል ኣብቲ ሃገራዊ እምነት ወይ ከዓ ኣብቲ ፖለቲካዊ እምነት ኣቦና ኣደን እውን በበይኖም ክኾኑ ይኽእሉ እዮም። ባህሪ ኣነ ንህግደፍ ግደፍ ዝበለስ ሰብ ዝመስሎም ኣለዉ ሰባት። ህግደፍ ስነ ሓሳብ እዩ። ህዝባዊ ግንባር ንዲሞክራስን ፍትሕን ስነ ሓሳብ እዩ። ንህዝባዊ ግንባር ዲሞክራስን ፍትሕን ኣነ ክድግፎ ክእል ዘይክድግፎ ክእል፣ ኣቦይ ክድግፎ ክእል ዘይክድግፎ ክእል፣ ኣደይ ክድግፎ ክእል ዘይክድግፎ ክእል፣ ከምኡ በዓልቲ ቤተይ ክትድግፎ ትኽእል ዘይክትድግፎ ትኽእል። እዚ ሕጂ ተፈጥሮኣዊ ባህሪ ሓሳብ ስለ ዝኾነ ኣብ ሓሳብ ኢና ንፈላለ ዘለና እምበር ሓደ ኣካል እዩ። ሕጂ ምስዚኦም ንብሎም ዘለና ኮረይቲ ኣብ ሓሳብ ኢና ተፈላሊና። እሶም እንታይ እዮም? ናይ ኤርትራ ብርሃን ፀልማት እዩ ሓሳቦም። ሕጂ እዚኦም ኣይኮኑን ግን ንዓና ከገርሁና ዘለዎም። ከገርሁና ዘለዎም ዓይነት እዮም እቶም ፈተውቲ ተመሲሎም ኣብ ውሽጥና ዝኣትዉ ዘለዉ፣ እቶም ሓለይቲ ተመሲሎም ኣብ ውሽጥና ዝኣትዉ ዘለዉ፣ እቶም ኮሓልቲ መሲሎም መንቆርቲ ኮይኖም ዝፀንሑና ዘለዉ፣ ኣብ ውሽጥና ኮሓልቲ ተመሲሎም መንቆርቲ፣ ሃገራውያን ተመሲሎም ትሕቲ ሃገራውነት ዘለዎም ኣብ ውሽጢ ወይ ውልቃውነት ፅልኢ ዘለዎም። እዚ ንዓኻ ተመሲሉ ኣብ ውሽጥኻ ዝኣቱ ኣብ ውሽጥኻ ብምእታው እኳ ነዚ ሃገራውነት ንምድኻም ዝፅዕር ማለት እዩ። እዚ ሕጂ ካብቲኦም ውሕውሕ ዝብሉ ይፍለይ። ካብቶም ውሕውሕ ዝብል ይፍለይ፣ ካብቶም ወያነ እውን ይፍለይ። ምሳኻ እዩ ዘሎ ሃገራዊ እዩ ዝመስል። ምስ ኢልካ ግን ሄኖክ ንኣብነት ሕጂ እናተጋገኹ ከለኹ እንድሕር ተጋጊ ኣነ ሄኖክ ክጋገ ኣይክእልን ኣይበሃል እዩ ሰብ እዩ። ኣነ ንሄኖ ኣስመሮም ሕጂ ምፃእ ኣቢለ ነስመሮም እንድሕር ዘወንጅለሉ ኮይነ ኣነ ነስመሮም እንታይ ተረኺቡ ሄኖክ እዩ ክብለኒ ዘሎ ሰብ እምበር፣ ጽቡቕ ገበሮ ንሄኖክ፣ ነስመሮም ጽቡቕ ገበሮ ክበሃል ኣይግብኦን እዩ። ኣስመሮም ቅኑዕ ክኸውን ይኽእል። ሕጂ ኣብ ውሽጠይ ናብ ውሽጢ ኣስመሮም ዘሎ ሕጂ እንታይ ገሪህና ኣለና ገለ ነገር፣ ሓደ ሰብ ኣቲና ኣሎ ቀዳድ። ኣስመሮም ብመትከል ምሳይ እንድሕር ኮይኑ ምስ ኣስመሮም ዘዛርብ ኣለኒ፣ ተሃሚሀ ወይ እንታይ ኣለዎ ዘዛርብ ተሃሚሉ ተገሪሁ ኣሎ። እንታይ ጌርና ሰብ ጌርና ኣለና ይበሃል። ሓደ ዋርድያ እኮ ሰብ ጌርና ኣለና እዩ ዝብል ኣብ ዓዲ እንድሕር እዩ። ሕጂ ኩሉ ግዜ ንሕና ምናልባት ኣብዚ ሶሻል ሚድያ ኣጠቓቕሞ ክሳብ ሕጂ ዘይፈለጥናዮ፣ ዋላ ዓንገረር እንተበልና፣ ዋላ መራሕቲ መደብ ይኹን፣ ዋላ እዞም ኣክቲቪስት ንበሃል፣ ሕጂ ንስሽም ኣክቲቪስት ትብሉና ትኾኑ። ኣክቲቪስት ግን ብቑዓት ኣይኮነን። ኣክቲቪስት ማለት በሊሕ ኣተሓሳስባ ዘለዎ፣ ሰፊሕ ስነ ኣእምሮ ዘለዎ፣ ንዝተጋገየ ዝመልስ፣ ንዝደኸመ ዝዕጥቕ፣ ንዝጠመየ ዝዕንግል ማለት ብሓሳብ ማለት እዩ። ማእዝኑ ዝሰሓተ ማእዝኑ ናብ ማእዝኑ ዝመልስ፣ ኣተሓሳስብኡ ዝደኸመ በተሓሳስባ ዝውስኽ፣ እዚ እቲ ኣክቲቪስት ንብሎ ንሕና ማለት እዩ። ኣክቲቪስት ክንብል ከለና ንሓደ ሰብ ክተረድኦ እንድሕር ዘይትኽእል ኮንካ፣ ንሓደ ሰብ ተጋግዩ ኢልካ እንድሕር ተጥድፎ ኣለኻ ብኡ ኮንካ ኣክቲቪስት ኣይኮናን። እዚ እቲ ካብ ኣክቲቪስትነት ዝፈልየና። ኣክቲቪስት ማለት ብቑዕ ሰፊሕ ስነ ኣእምሮ ዘለዎ ክኸውን ኣለዎ። ወላ እቶም ኣክቲቪስት ንበሃል ሕጂ እንታይ ኩሉ ሻዕ ህሙላት ኢና። ሓደ ሰብ ኣምፅእ ኣቢሉ ንሓደ ሰብ መልኦ እሞ በቲ ባትሪ ናይቲ ገይሩ ከዓ ብኡ ገይሩ ከይዱ። ማለት ቴሌፎን እኮ ባትሪ ናይ ካልእ እቲኻ እኮ ክሰርሓላ ትኽእል፣ ግን ናትካ ኣይኮነትን። ሕጂ ነፍሲ ወከፍ ንሕና ሕጂ ኣብዚ ንሕና ኩሉ ግዜ ኣይንተሃመል ንብል ኩላህና ህሙላት ኢና። ዝበዝሕ ኣብ ነንሕድሕድና ግርጭት ድረ እንድሕር ሪኢኹሞ፣ ግርጭት ድረ እንድሕር ኣብ ዘረባ ይኹን ኣብ ኮሜንቲ እንድሕር ሪኢኹም እንታይ እዩ? ተሃሚልና ኢና። ብደቂቕ ኣይፈለጥናዮን እቲ ሽግር እንታይ እዩ። ሕጂ ስደት ከምቲ ትማሊ ዝበልክዎ ናይ ገዛ ርእሱ ፀቕጠት እኳ ዋላ እንተሎ ግን ርግእ እንድሕር ኢልካ ዘይፍታሕ ሽግር የለን። ሓደ ዘረባ እንድሕር መፂኡ፣ ሓደ ዘረባ እንድሕር መፂኡ ካበይ እዩ መፂኡ? ዋንኡ መን እዩ? ምክንያቱ ምስጢር ክልሕኾ ከሎ እኮ ዋንኡ ካበይ እዩ መፂኡ? ማይ እንድሕር ዝልሕኾካ ኣሎ ገዛ ዝነጥበካ ተሎ ካበይ እዩ ተበጊሱ እቲ ማይ? ጥራይ ነጢቡ ኣይኮነን፣ ኣበይ ኣሎ እቲ ቀዳድ ክትረኽቦ ኣለካ። ሓደ ነገር እንድሕር መፂኡ ከዓ መን እዩ ዋና? ዋና ቅድም ክርከብ ኣለዎ። መን እዩ ገበነኛ? ገበነኛ ቅድም ክትፈልጦ ኣለካ። ብሽም ኣልዕል ኣቢልካ ሄኖክ ሃገራዊ ተባሂልካ ደድሕሪ ሄኖክ ኣይኮንካን ትጉየ። ሄኖክ ሰብ እዩ ክጋገ ይኽእል። እንታይ እቲ ፀገም ዘሎ ግን እዚ ስቕ ኢልካ ኣብ መንጎና ሰብ ኣቲና ኣሎ ድዩ የለን ድዩ ከይፈለጥካ ወይ ገበነኛን ዘይገበነኛን ከይፈለጥካ ኣብ መንጎ ነንሕድሕድና እቲ ተሃሚልና ዝኣተወና ነገር እንታይ ይመፅእ ሽዑ? ሓደ ዓቢ ቀዳድ ይፍጠር። ዓቢ ቀዳድ እንድሕር ተፈጢሩ ከዓ መዕቆሪ ዘይብልና ንኸውን። ሰብ በብድመሰሎ ከዓ ሰብ ይዛረብ። በብድመሰሎ ውልቃዊ ጥራይ። ብዝመሰለካ ንሰብ ግን ኣይትፈርዶን። ንስኻ ናይ ውልቃዊ ርእይቶ እንተለካ ናይ ውልቃዊ ርእይቶኻ ክተፍስስ ትኽእል ኢኻ። እዚ ገበነኛ ኢልካ ግን ኣይትፈርዶን ኢኻ። እዚ ኸ ሓቀኛ ኢልካ ግን ኣይትፈርዶን ኢኻ። እዚ ግን እንታይ ካብቲ ምህማል ወይ ምግራህ እዩ። ውልቃዊ ጽልኢ ዝበሃል ሕጂ ሓደ እንታይ እዩ? እቲ ዝኸፍአ እዩ። ውልቃዊ ጽልኢ ኣብ ደረት ናቱ ከይዱ ዶ? ኣብ እንዳባሓጎ ከይዱ ዶ? ኣብ ትርስቲ እንዳቦ ከይዱ ዶ? ውልቃዊ ጽልኢ ኣብ ሃገራውነት ውልቃዊ ጽልኢ ሰብ ዝጸልእ ተሎ ስንፍ ዝበለ ሰብ ኣተሓሳስቡ ጥራይ ወይ ብህይወቱ ከሎ ዝሞተ ኣእምሮ። ኣነ ብውልቃዊ ጽልኢ ክጸልኦ ዝኽእል ብዛዕባ ሃገራውነት የለን። ብሃገራውነት ዘይክንሰማማዕ ንኽእል፣ ዘይክንረዳዳእ ንኽእል። እዚ ግን ብዛዕባ መትከልና እዩ እምበር ብዛዕባ ውልቃዊ ግን ኣነ እንታይ ገይርኒ? ኣብ ምንታይ ውዒሉ? ከሪኤካ እየ፣ ክቐትለካ እየ፣ ክመትረካ እየ፣ እዚ ውልቃውነት ኣይኮነን እዚ። ኣነ ብዛዕባ ሃገር እየ ምርዳእ ስኢነ ዘለኹ ምስ ኣበባ ሃይለ ትኹን ዋላ ምስ ቢኒ እምበር ውልቃዊ ጽልኢ የብለይ። እዚ ሕጂ ግን ካብቲ ምህማል ዘይምርዳእ እዩ። ቅድም ትርጉሙ ክንፈልጦ ኣለና። እንታይ እዩ እቲ ዘሰሓሕበና ዘሎ? እንታይ እዩ ኣቲና ዘሎ መንጎና? ሕጂ ሶሻል ሚድያ እንድሕር ሪኢኹሞ ሰራቒ ከም ኢዱ ሓሳዊ ከም ኣፉ እዩ። ንምንታይ ከምኡ ኸውን? ብሰንኪ እቲ ኳሓልቲ መሲሎም መንቆርቲ ውሽጥና ዝኣትዉ ዘለዉ፣ ብሰንኪ ውልቃዊ ጽልኢ፣ ጸቢብ ኣተሓሳስባ። ምኽንያቱ ኩሉ ግዜ ጸላኢ ኣብ ኣተሓሳስባኻ እንድሕር ዝኣቱ ኮይኑ ነተሓሳስባኻ እዩ ዘጽብቦ፣ ነተሓሳስባኻ እዩ መመሊሹ ኣብ ዕንክሊል ዝእትወካ። ኣብ ዕንክሊል ምስ ኣተኻ ሕጂ እቲ ኣይትተሃመል፣ ኣይትተሃመል ኣይኮነን ግን ክንደይ ግዜ ንህመል ኣለና? ክንደይ ግዜ ንግራህ ኣለና? ክንደይ ግዜ ከዓ ተሃሚልና ብኳሓልቲ መሲሎም መንቆርቲ ብሃገራውያን ተመሲሎም ኣብ ውሽጥና ለመምታ ክንደይ ግዜ ኢና ዘይንእቱ ዘለና? ንምንታይ እዚኣ ዘይንረዳዳእ? ክስቶ ንክስቶ፣ ክስቶ ንክስቶ፣ ክስቶ ንክስቶ። ኩሉ ዝናትና ዲኹም ኣክቲቪስት ሕጂ በበይና ኢና ዘለና። እንታይ ስለ ዝተሃመልና ኢና? ካብ መጀመርያ ሃገራውያን ንመን ኢና ንጓየ ዘለና? ንሓንቲ ሃገር ኢና ንጓየ ዘለና። ንምንታይ? ንሓንቲ መንነት። እንታይ ኣፈላሊና? እዚ ሕጂ ተሃሚልና ኢና። ኣብ መንጎና ሰብ ስለ ዘእተና፣ እቲ ሰብ ሕጂ ነቲ ሃገራዊ ንመን ጸልኦ? ንመን? ነቲ ወረኛ ሓሳዊ ፈትዎ። ኣብቲ ዝሓለፈ ናትና እንተሪኢኹሞ ሕጂ ኣይ ብኢደይ ኣይ ብእግረይ ዝነበረ ጸለመ እንተሪኢኹሞ ማለት እዩ። ጽቡቕ ተጋግየ ክኸውን ይኽእል እየ። ንዓይ ብውሽጢ ከረድኡኒ ዝግብኦም ግን ደብዳብ ማለት እዩ ተኻይዱ። እዚ ሕጂ እንታይ እዩ? ስለ ዝተሃመሉ እዮም። ድሓር ድሕሪ ማይ ኣብ በዓቲ ዝበሃል ኣሎ ወይ ምስ ጠረጥካ እግሪ ርከብ ተጋግየ እኒአ ተካል መዓልቲ ውዕለ ሰብ ኣጋግኒ። ሰብ ከጋግየካ ንምንታይ? ክትጋገ ትኽእል ኢኻ፣ ግን ብክንዲ ካልእ ዝኸውን ኣብዚ ሶሻል ሚድያ እኮ ሓንቲ ግዜ እንድሕር ኣትዩ 1 ሚልዮን ሰብ እዩ ዝሪኦ ዘሎ፣ 1 ሚልዮን ሰብ ሰምዖ ኣሎ። ስለምንታይ ኣብ ከምኡ ዝኣክል ከ ተዋፊርካ? እዚ ምህማል ዝበሃል ኣብ ውሽጥና ንዓና ተመሲሎም ብዙሕ ግዜ ነይሮም። ኤሪትራውያን ተመሲሎም ከም በዓል ሊያ ባሕር ነጋሽ ትበሃል፣ ከም በዓል ሳሚ ቤስት ትበሃሉ። እዚኦም ሕጂ ኤርትራውያን ተመሲሎም ኣብ ውሽጥና ክንደይ ግዜ እዮም ሰሪሖም? ንመን ንመን እዮም ኣናቒቶምና? ነቶም ሃገራውያን። እቶም ሃገራውያን ከ ንመን እዮም ኣሚኖም? ካብ ነቲ ብጻዩ መጋድልቱ ወይ ከዓ ነቲ ብጻዩ መጓይይቱ ንዑ ገዲፉስ ነቲ ካልእ መጎኒ ዘሎ። ሕጂ ተሃሚልና ዶ? ኣይንተሃመል ካብ ትወፅእ ግን ክንደይ ኮይኑ? ስቲል ስጋዕ ሕጂ ግን ኩሉ ግዜ ንህመል ኣለና። ኣነ ተወልደ መብራህቱ ክሳብ ብኣካል በፍንጫይ ዘይጠንቀፈኒ ንተወልደ መብራህቱ ኣነ ከም ሃገራዊ እየ ዝኣምኖ። እንድሕር ሓደ ነገር ኣጋጢሙካ እንታ ተወልዲኖ መዓስ እዚኣ ደኣ እንታይ እያ ኮይና እዚኣ ደኣ ከምዚ መሲላ ከምዚ ጌርካ ጽሒፍካ ኔርካስ ከምዚ እባ ኢልካ ኣነ ደኣ ደይ ከምዚ መሲሉኒ ኖ ከምዚ ደኣ ዘይኮነ ናይ ሰብ እንድሕር ኣለዋ ግን ሮማይ ተወልደ ንዓይ ክተደናግረኒ ትፈትን ኢሉ እታ ኣተሓሳስባ ንእሸይቲ ኮይና ተወልደ ትኮስ ኣነ ኸዓ ሸውዓተ ዕጽፊ ናቱ ትኮስ ምክንያቱ ኣብ መንጎና ሰብ ጌርና ኣለና። ስለዚ ኣይንተሃመል ኣለዎ ኩሉ ግዜ ምስ ተሃመልና እንታይ ደኣ ኣብ መንጎና ዘይረዳድኣና ኣሎ እንድሕር ደሊኹም ኣብ ሶሻል ሚድያ እኮ ኩላህና ደቂ ሓንቲ ሰበይቲ ደቂ ሓደ ሰብኣይ ኮይና ኩላህና ደቂ ሓደ ሰብኣይ ደቂ ሓንቲ ሰበይቲ ዘይረዳድኣና ዘሎ ግን ኣብ ውሽጢ ኣተሓሳስባና እንታይ ጌርና ኣለና? ተሃሚልና ኣለና። ስለዚ ኣይትተሃመል ትርጉሙ ኣይፈለጥናዮ። ጥንቁቕ ኩን፣ ንቑሕ ኩን፣ ውዱብ ኩን፣ ኣዚኻ ረቂቕ ኩን፣ በሊሕ ኩን እዩ ትርጉሙ ካልእ ኣይኮነን። ኢና ኣይኮና፣ ዲና ኣይኮና። ክንከውን ከ ንኽእል ዶ? ዋይ ኖት ዘይንኸውን። ጥንቁቕን ቅርዕውን እንድሕር ዝኾነ ይኹን እንድሕር ኣለካ ኩሉ ግዜ ቁሊሕ ክትብል ኣለካ። ወተሃደር ስለምንታይ ጫማ ውፂኡ ዘይድቅስ እንድሕር ኣብ ተጠንቀቕ ኮይኑ? ንምንታይ ነፀልኡ ዘርጊሑ ዘይድቅስ? ከይህመል እዩ። ጥንቁቕ እዩ። ፈሪሑ ኣይኮነን። ስርሑ እዩ። ድሓር ነፀላ ክዓፅፍ፣ ድሓር ገለ መለ ክገብር፣ ድሓር ገለ ጫምኡ ክገብር ኣይኮነን። ኣብ ፅንኩር ኩነታት ኩሉ ግዜ ኣይህመል እዩ። ንሕና ኸዓ ኩሉ ግዜ ኣብዚ ተፈታታኒ ዝኾነ ወይ ኣዝዩ ተፃራሪ ዝኾነ ወይ ኣዝዩ ኣብ ኣስጋኢ ዝኾነ ግዜ ኩሉ ግዜ ክንህመል ጥራይ ኢና ንርኢ ዘለና እምበር ኣይንተሃመል ትርጉም ኣይንፈልጦን። እንተ ንፈልጦ ነርና ጥንቁቓት ንኹን፣ ንቑሓት ንኹን፣ ውዱባት ንኹን፣ ኣብ መንጎና ኩሉ ግዜ ሓደ ልቢ ኣብ መንጎና ከዓ ከም ዝንበር ሰብ ከይኣትዎ ሰብ ንሰብ ኢልዎ ኢልካ እንድሕር ዝኣምን ኮይኑ ገና ኣብ ህይወቱ ከሎ ጽላለ ዝጅምሮ ዘሎ ወይ ሞት ዝጅምሮ እዩ ዘሎ። ንሰብ ኣይትእመኑ። ሰብ ንሰብ ፈጣሪ ጥራይ ክኣምን ኣሎ። ንሰብ ክትኣምኖ እንድሕር ኮንካ ብኣካል ክትፈልጦ ኣለካ። ብኣካል ከዓ ነቲ ገበን ናቱ ክትረኽቦ ኣለካ። ብሽም ሰብ ሰብ ብሽም ሃገራዊ ሃገራዊ ወላ ሓንቲ ፍልጠት ዘይብልካ ወላ ሓንቲ ርክብ ዘይብልካ ወላ ሓንቲ ኣብ ስራሕ ኣይትራኸብ ወላ ሓንቲ ገለ ተምፃእ ኣቢልካ ሆ እዚ ሕጂ እንታይ ምህማል እዩ። ከምኡ እንተዘይከውን ነይሩ ከዓ ካብ መሰረቱ እውን እንታይ ካብ ዓድና እውን ኣይምወፃና። ተገሪህና ኮይና ወፂና። ተገሪህና ኮይና ወፂና። ኤውሮጳ ገነት ዘሎ መሲልና፣ ኣሜሪካ ዶላር ሸምጢጥካ ኣብ ጁባኻ ትእቶ መሲልና ኮይና መፂና ዘለና። ተገሪህና እንዲና። ኩሉ ንኤርትራ ምድረ ሲኦል ጌርና፣ ነዚ ኩሉ ንሕና ዘለናዮ ምድረ ገነት ጌርና። ህዝብና ጥዒምዎ ግን ኣይጠዓሞ። ህዝብና ደስ ኢልዎ ደስ ኣይበሎ። ካብቲ ዝፈትዎ ስድራኻ ተፈሊኻ፣ ካብቲ ዘዕበየካ መሬት ተፈሊኻ፣ ካብቲ ትነብረሉ ጽቡቕ ኣየር ተፈሊኻ፣ ኣብ ሓደ ጭንቀት ዝኾነ ዓዲ መጺኻ ሕጉስ ኣይኮንካን። ተገሪህና ዶ? እወ። ግን ካብ ጌጋና ክንመሃር ግባኣና? ዋይ ኖት ዘይንመሃር? እንድሕር ክንመሃረሉ ደሊና ሓደ እዚ ብቐንዱ ዝተጋገናዮ ማለት እዩ። ሕጂ እቶም ተጋጊና ዝተመለስና ኣለና ዶ? እወ። ኣበይ ኢና ተመሊስና? ንሕና ነዚ ኩሉ እዚ ኣብ ልዕሌና ንመንግስትና ኣሸጢኖም ንዓና ኣብ ዘይድሊ እትዮምና። እወ፣ መንግስትና ሸይጣን ከም ዘይኮነ ኣሚንና። እወ፣ ንሕና ኢና ተጋጊና እምበር መንግስትና ደኣ እንታይ ደይግበር? ደሞዝ ኣይነበሮን፣ ወዓቕሚ ደይብሉ ኮይኑ። ውትድርና ነዊሑ፣ እወ፣ ብሰንኪ እዚ ኣብ ጎንና ዘሎ ምዕራባውያን ይኹን ዋላ እዞም ልኡኻት ናቶም ኾኑ። እዚ እንድሕር ኢልና ኣሚንና ሕጂ ምስቲ መንግስትና ተዓሪቕና ኣለና ማለት። ኣሚንና ኣለና ንጌጋ። ስለዚ ሕጂ ናብቲ ጌጋ ደይኮናስ ካብ ጌጋ ወፂናስ ናብቲ ቁኑዕ ንኸይድ ኣለና። እቶም ክሳዕ ሕጂ ደይኣመኑሉ ዘለዉ ኸ ስጋብ ሕጂ ሰም ከዓ ተገሪሆም ኣለዉ። እዚ ሕጂ ኣብቲ ሪያሊቲ ባይታ ኢና ንሪኦ ዘለና። እዚ ኣብቲ ሪያሊቲ ባይታ እንድሕር ኮይኑ ንሕና ኸ ኣብቲ ሓቂ ኣብቲ ኣተሓሳስባ ኸ ከመይ ኣለና? ኣብ ኣተሓሳስባ ሕጂ ቀንዲ ፀገም መፂኡ ዘሎ። ኣብ ሪያሊቲ ኩላህና ታሕተ ትብል ኩሉ ንህዝቢ ኤርትራ ከይዱ ሃገር ከድሕን ከም ዝኽእል ዝኾነ ኤርትራዊ ፈልጥ። ኣብ ኣተሓሳስባ ግን ኣይቅረበለይ፣ ኣይርሓቐለይ፣ ኣይ ኣቦኻ፣ ኣይ ኣዴኻ፣ ኣይ ደረት ዑና እንዳ ኣቦኻ ተንኪፍልካ እቲ ተነፊሕካ ጥራይ ትኸይድ። እንታይ ገይርካ? ደጊፍዎ ንህግደፍ ጽቡቕ፣ ኣይደገፎን ንዑ ምልከት። ስለ ዘይደገፍካ ኢሉ ኣነ ንሰብ ኣይጸልኦን። ስለ ደጊፍካ ኢሉ ዝጸልኣ እንተኾይኑ ከዓ ደንቆሮ። ዋይ ነቶን መሰለይ እዩ። መሰል፣ መሰል፣ መሰል ኢሉ ሰብ ይዛረብ። መሰል ቅድም ሰብ ደስ ዝበሎ ክገብር ኣሎ። ክድግፍ ይኽእል፣ ክቃወም ይኽእል። ናጻ እውን ክኸውን ይኽእል፣ ናይ ሃይማኖት ሰብ ክኸውን ይኽእል፣ ናይ ፖለቲካ ሰብ ክኸውን ይኽእል፣ ደይ ክኸውን ይኽእል። እዚ ሕጂ እንታይ እዩ ኣተሓሳስባ ናይ ኣብ ውሽጥና ነንሕድሕድና ከይንረዳዳእ ከም ኣኽላባት ክንባላዕ ዝገብረና። ስለዚ ኣብ ናተይ ኣመንካን ኢልካሲ ትንፈር እምበር ጤልያ ትብሎ ዲኻ? ንዓይ እመነኒ እንተዘይኣሚንካኒ ክጭፍጭፈካ ይበሃል ወይ ክጸልኣካ ወይ ክጸርፈካ ኣይበሃልን። ንህመል ስለ ዘለና ጥራሕ ስቲል ሕጂ ኣይንተሃመል ክትብል እንድሕር ኮንካ ንቑሕ ኩን፣ ሓያል ኩን፣ መስተውዓሊ ኩን፣ ውድብ ኩን። እንድሕር ነዚ ነገር እዚ ዘይትገብሮ ኮንካ ህሙል ኢኻ ዘለኻ። ስለዚ ህሙላት ኢና ኩላህና ኣብ ሶሻል ሚድያ። እንድሕር ርኢኻ ንዓይ ንዓይ ጥራይ ዘሎ ሶሻል ሚድያ። ሕጂ ሓሳቡ ከም ድሌቱ ከም ኣፉ ፉፍ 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 ሓማይ ከም ድሌቱ። እሱ ግን ኣይኮነን። ገበነኛ እንድሕር ኣሎ ነቲ ገበነኛ ብግቡእ ክተጽርዮ ኣለካ። እንድሕር ሓቀኛ ኣለኻ ነቲ ሓቀኛ ብግቡእ ክተጽርዮ ኣለካ። ነዚ ኣጽሪኻ ኣብ ሓደ መገዲ ኢኻ ተራኽቦ። ንስኻ ተጋጊኻ ጸኒሕካ፣ ንስኻ ኸዓ ጽቡቕ ጸኒሕካ። ስለዚ እቲ ጽቡቕ ድሕሸና እቲ ጌጋ፣ እቲ ጽቡቕ ናብቲ ጽቡቕ መገዲ ንኸይድ። ሕጂ ኩላህና ኣይምሰልኩም፣ ኣብ ባይታ ንሕና ኩላህና ሃገራውያን ኢና። ነዛ ሃገር እዚኣ ጸለም ዓይና ከንቁራ ድብገስ ሰብ ተዝህሉ ኩሉ ሰብ ምስተበገሰ። እቲ ጸገም መጺኡ ዘሎ ግን ኣብዚ ስደት ንበሃል ወይ ከዓ ውርደት ንብሎ ዘለና ዓዲ ግን ደይምርድዳእ ብሓሳብ እዩ መጺኡ ዘሎ። ኩላህና ጉራሃት ኢና። መንጎ ኸዓ ሰብ ጌርና ኣለና። ማእኸልና ሰብ ጌርና ኣለና። ኩሉ ግዜ ተንኳሓልቲ መሲሎም መንቆርቲ ንዓና እንታይ ገብሩና? ኣብ ነንሕድሕድና። ምኽንያቱ ሓይልና ምንታይ? ኣብ ሓድነትና እኮ፣ ኣብ ጽንዓትና እኮ እዩ ሓይልና። ካልእ እኮ ሓይሊ የብልና ንሕና። ቁጽርና ውሑዳት ኢና። ቁጽርና ውሑዳት ኢና። ሓይሊ ናትና ግን ኣብ ሓድነትናን ኣብ ፍቕርናን ወይ ከዓ ኣብ ጽንዓትናን። እዚኣ እንድሕር ኣላ ኮይና ዓለም ንዓኣ ስለ ተስግኣ ነዚኣ ክትብትን ኣለዋ። ኣብ ምብታን ተራ ኣለና። እወ፣ እንድሕር ንሓወይ ዝቕየሞ ኮይነ፣ ንሓብተይ ብዘይከውን ጸላእቲ ኮይነ፣ ንሓብተይ ብዘይከውን ጸርፋቲ ኮይነ፣ ንሓብተይ ብዘይከውን ሰብ መጺኡ ኣብ መንጎይ ድሌቱ ዝገብረኒ እንድሕር ኮይኑ፣ እወ፣ ኣብ መንጎ ጸሊም ደኣ ክገብር ኣሎ። ጸላኢናስ ኣብ መንጎና ኣትዩ ኣሎ፣ ኣብ ኣተሓሳስባና ኣትዩ ኣሎ፣ ኣብ ኣተሓሳስባና ኣትዩ ከዓ ድሌቱ ይገብረና ኣሎ፣ ጠዋውየና ኣሎ። ሓደ እዚ ካብዚ ግሩፕ ዝበሃል ኣተሓሳስባ ዝኸፍአ። ግሩፕ ዝበሃል ኣተሓሳስባ ጸላኢ ጥራይ ይጥቀም። እንታይ ግሩፕ ማለት? ሓሙሽተ ሰብ ተመዲብካ፣ ሽዱሽተ ሰብ ተመዲብካ፣ ሸውዓተ ሰብ ተመዲብካ፣ 20 ሰብ ተመዲብካ፣ ንሓደ ሰብ ክተጥቅዖ፣ ንክልተ ሰብ ክተጥቅዖ፣ ንሓደ ሚድያ ክተጥቅዖ፣ ንሓደ ገዛ ክተጥቅዖ፣ እዚ እንታይ? ተሃሚልኩም ኢኹም ዘለኹም፣ ተሃሚልና ኢና ዘለና። ግሩፕ ንሓውኻ ኣይትኾነሉን ኢኻ። ግሩፕ ንሓፍትኻ ኣይትኾነሉን ኢኻ። ግሩፕ ንሃገራዊ ኣይትኾነሉን ኢኻ። ኩላህና ግሩፕ ንኹን ጽቡቕ። ኩላህና ኣብ ሓደ ትርግታ ልቢ ንኹን ጽቡቕ። ከምዚ ዶ ንኹን? እወ። ንሕና ሃገራውያን ብሃገራውያን ግን ኣብ ግሩፕ ኣብ ክልተ ንመቓቐል ድሕር ኣለና። እዚ ሕጂ እንታይ ተሃሚልና ኣለና። ስለዚ ተሃመል ትርጉሙ ንፈልጦ ኣይንፈልጦን ኢሎሞ ኢልና ኢና ንደርፍ ዘለና። ኢሎሞ ኣብ ደርፊ ሰሚዕና ጥራይ ንተሃመል ክንደይ ግዜ ካብ ፖስት ንገብሮ። ነዚኣ ብግቡእ ተማሂሩ ዝጥቀመላ ኣሎ እንተ ኢልኩም ግን ኣይ ካባይ ጀሚርካ ኣይተጠቐምናሉ ስጋዕ። ክንጥቀመሉ ከ ግቡእና ድዩ? ሓላፍነትና እዩ። ክንጥቀመሉ ከ ተኽእሎ ኣለና? እወ ኣለና። ግን ኩላህና ካብቲ ዘለናዮ ጌጋ መስመር ተኣሊና ኣብቲ ቅኑዕ መስመር ምስ ንመጽእ ግቡእ እንድሕር ኣንቢብናያ ነዛ ኣይንተሃመል። ኩሉ ግዜ እዚ ኣብ መንጎና ኣትዩ ነንሕድሕድና ዘበላዓና ዘሎ፣ ነንሕድሕድና ዘቋየቆና ዘሎ፣ ንሕና ብጉዳይ ሃገር እንድሕር ኮይኑ ዘቀያይም የብልና፣ ዘባእስ የብልና። እቲ ሓደ ክድይብ፣ እቲ ሓደ ክወርድ፣ እቲ ሓደ ልዕል ክብል፣ እቲ ሓደ ክትሕት ክብል ባህርያት። ኣብ ኤሪትራ ዘሎ ኩነታት ንዓና ንኩላህና ጸልወና፣ ንኩላህና ኸኣ የብርሃልና፣ ንኩላህና ኸኣ የጸልምተልና እንድሕር ጸልሚቱ ማለት እዩ። ግን ኩላህና ኤርትራውያን ዘይፈለጥናዮ ዘለና ኣይንተሃመል ትርጉሙ ዝፈልጦ ሰብ የለን። ካባይ ጀሚርካ ኣይፈለጥናዮን፣ እንተ ንፍለጠሉ ኸኣ ምስ ተጠቐምናሉ ነርና። ኩሉ ሻዕ ህሙላት ኢና። ጸላኢ ንዓና ተመሲሉ ኣብ ውሽጥና እዩ ዝኣቱ። ኮሓሊ መሲሉ መንቆሪ፣ ሃገራዊ ተመሲሉ ኣብ ውሽጢ ሃገራውያን ነንሕድሕድና ሓዊ ዝእቱ። ክስቶ ንፉዕ ክስቶ ሕማቕ፣ ክስቶ ሃገራዊት እያ ሃገራዊት ናትካ መዐቀኒ እዩ። ነቲ ሰብ ቅድም ርኸቦ፣ ነታ ሰብ ቅድም ርኸባ። ኣየናይ እዩ እቲ ሓቂ ፍለጦ። ከይፈለጥካ ግን ሰራቒ ከም ኢዱ ሓሳዊ ከም ኣፉ ፉፍ ኣይትበሃል። እዚ ሕጂ እቲ ዝቐደመ ዝኸፍአ ኣብ ከምዚ ኣትዮም እዮም ጸላእትና ቁሩብ ከምዚ ንሪኦ ዘለና ኣብ ሶሻል ሚድያ ኣይንተሃመል ክንብል ከለና ትርጉም ይፈለጥናዮን እንተፈሊጥናዮ ግን ጽኑዓት ንኹን፣ ሰብ ሓደ መትከል ንኹን፣ ንቑሓት ንኹን፣ ውዱባት ንኹን። እዚ ትርጉሙ ግን ከምኡ ኣለና ዶ የለናን ፈርሸኽሸኽ ክብል ትርኢ ማለት እዩ። ስለምንታይ ከምኡ ንርኢ እንድሕር እዛ ኣይትተሃመል ኣይነቃሕና፣ ብግቡእ ኣይፈለጥናያን ማለት እዩ። ኣልሓምዱሊላህ ብሰላማ ሓቢብ ወዲ ሃኔታ። ሕጂ ኩሉ ግዜ እዚ ስለ ዝኾነ ንሕና እንታይ ኢና ንብል? እንተፈሊጥናያ ኸ ንሰርሓላ ኣለና ዶ? ኣይፈለጥናያ እንተንፈልጠላ ግን ምሰራሕና። እንተፈሊጥናያ ግን ርግፀኛ እየ ንሰርሓላ ኢና። እንተሰሪሕናላ ከዓ ክንዕወት እዩ። ሰብ ብድሕሪት እንድሕር መፂእካ ዝኾነ ነገር መን ምዃኑ ትፈልጦ ዲኻ? ኣይትፈልጦን ኢኻ። ድምፂ ሰብ ጥራሕ ኢኻ ትሰምዕ ዘለኻ። እንድሕር ብዓይንኻ ዘይረኣኻዮ ኣይተላልዮን ኢኻ። ብእዝኑ ጥራይ ሰብ ሰሚዑ ዝዓብድ ዘሎ። ኢልካ ኢላቶ፣ ኢልካ ኢላቶ፣ ኢልካ ኢላቶ፣ ኢልካ ኢላቶ፣ ኢልካ ኢላቶ። እዚ ኩሉ እዚ እንታይ እዩ? ናይ ኣብ ስነ ኣእምሮኣዊ ኣትዮምና ዘለዉ ኳሓልቲ መሲሎም መንቆርቲ፣ ፈተውቲ መሲሎም ፀላእቲ፣ ንፀላምና እምበር ንብርሃንና ዘይምነዩ፣ ዋላ ሃገራውያን ደፍዎም እሞ ደይ ሃገራውያን፣ ዋላ ሃገራውያን ንጠቕሚ ትብል፣ ንረብሓ ትብል፣ ንጉርብትና፣ ንዝምድና፣ ንዓሌትነት፣ ንውራጃነት ኣብ ውሽጥና እንድሕር ኣትዮም፣ ሕጂ እንታይ ንኸውን ኣለና? እቲ ፀላኢ ንዓና ዝፈርሓና እንታይ? ብሓድነትና፣ ሓድነትና ኣባታተና ንህመል ኣለና ብፀላእትና። ወፂናስ ካልኣይ ግዜ ንባስ፣ ተጋጊናስ ካልኣይ ግዜ ንጋገ። እዛ ሃገር እዚኣ መን እዩ ዘድልያ? ሓደ እሙን ዝኾነ ሰብ ኣድልያ። እሙናት ኮይኖም ዘይኮኑ እዮም ኣቦታትና ውሒሶማ ዘለዉ ወይ ኣዴታትና። ፅኑዓት ኮይኖም ዘይኮኑ እዮም ነዚ ኩሉ ጥሜትን ዕርቃንን ነዚ ኩሉ ህቦብላ ናይ ምዕራባውያን ተፃዊሮም ሰጊሮም ዘለዉ። ፅንዓት እዩ ዘሕድር። ንሕና ኸዓ ኩሉ ግዜ ኣብዚ ስደት እውን ፅኑዓት ክንከውን፣ ብምንታይ ኢና ፅኑዓት ክንከውን? ኣዚና መስተውዓልቲ፣ ረቀቕቲ፣ ሕድሕድ ክንከባበር እንተዘይንኽእል፣ ሕድሕድ ከዓ ሓደ እንተዘይንጥመር ኣይምሃለናን፣ ክንህሉ ከዓ ኣይንኽእል ኢና። ሕጂ ኣብዚ ሶሻል ሚድያ ግን ኣብ ሓሳብ በበይና። ስለምንታይ ኣይንተሃመል ዘይኮነስ ተሃሚልና ስለ ዘለና። ኣይንተሃመል ደርፊ ይኮነ፣ እንዳ ደረፍና ጥራይ ኢና ንሓልፎ ዘለና። ከም ደርፊ ጥራሕ ዘይኮነ ግን ዋላ እቲ ደራፊያ ግን ኣይትተሃመል ጎበዛይ ክብል ከሎ በዚ ዝመፅእ ዘሎ ፈታዊ መሲሉ መንቆሪ ወራር ዝካየድ ዘሎ ብኩሉ ክትህመል የብልካ። ወይ ምዕራባውያን ፈተውቲ ተመሲሎም ንዓኻ ከምዚ ገይሮም ኣሽከርክሩኻ ኣለዉ። ወይ እዞም ናይ ተንቤን ንበሎም ንዓና ተመሲሎም ኣብ ውሽጥና ኣትዮም ውሕውሕ ይብሉ። ወይ ከዓ ነዛ ሃገር እዚኣ ዘየደልይዋ እውን ሓለይቲ ተመሲሎም ደንበ ፍትሒ፣ ደንበ ቁኖ፣ ደንበ ሽርሒ፣ ደንበ ፍትሕ፣ ደንበ ገለ ከምኡ እንዳፈላለዩ ከዓ እዚኦም እንታይ ገብሩ? ኣዝዮም ከዓ ትሪኦም ተሃሚሎም እዮም ዝኸዱ ዘለዉ። ስለዚ እቲ ኣይትተሃመል ክንብል ከለና ዓብዪ ትርጉም ኣለዎ። ኣይትገራህ፣ ፅኑዕ ኩን፣ ተባዕ ኩን፣ ረቂቕ ኩን፣ ፈላጥ ኩን፣ ሰፊሕ ኩን ኣሎ ርድኢትና። ካብ ኩሉ ነገር እንድሕር ራዳር ዓይንና እዝንና እንድሕር ዘርጊሕና ሓደ ኣብቲ ናይ ዓብዪ ዝኾነ ውቅያኖስ ኣቲና ኣለና። ኣብቲ ውቅያኖስ እንድሕር ኣቲና ከዓ ዋናታት ኮይንና ኣለና። ጭልፍ ኣቢልካ ኣይኮንካን ትሓልፎ ንውቅያኖስ። ብማእኸሉ እንድሕር ሓሊፍካ ክትከይድ ዓባይ መርከብ ተድልየካ። ብዛ ዓባይ መርከብ ከዓ ክንደይ ባጀት ከም ዘድልያ ነብሲ ወከፍና ንፈልጦ እዩ። ስለዚ ሶሻል ሚድያ ኣጠቃቅሙ ብግቡእ ንፈልጦ ኣለና ዶ ኣይንፈልጦ ኢና ዝፈልጦ ሰብ የለን። እዚ መዕለሊ መዘናግዒ ክኾነና ክእል እዩ ወይ ከዓ ግዜ መሕለፊ፣ ግን ኣብቲ ሓቂ ግን ንእግረ መገድና ነመሓላልፎ መልእኽትን ንመሃሮ ትምህርትን ንምህሮን ትምህርትን ኣሎ ድዩ? ወሎ እንተተጠቂምናሉ ጥራይ እዩ። ልቢ ጌርና ብእምሮና እንተእቲናዮ፣ ልቢ ጌርና ብሓሳብ እንድሕር ንጓዓዝ ኮይና ንዓና ክጥንቅፈና ዝኽእል ሓይሊ የለን፣ ዋላ ኣብ ሶሻል ሚድያ። ንሕና ዕድለኛታት ኢና። ዋላ ኣብ ሶሻል ሚድያ ስጋዕ ኣፍንጫና ዝዓጠቕና ኢና። ነዚ ሃገር እዚኣ ኢሎም ዝተወልዱ ዝተወልዱ ኣለዉ፣ ኣለና፣ ኣሎና፣ ኩላህና ብሓፂሩ። ግን ብግቡእ ኣጠቃቅምኡ ምስ ንርዳእ ጥራይ። ምክንያቱ እዛ ንሪኣ ዘለና ዓለም ኣብ ሓንቲ ዲስክ እያ፣ ክንዲዚኣ ተኮምፒሮ ተቐሚጣ ኣላ ዓለም። ቴክኖሎጂ ክንብል ከለና ቴክኖሎጂ ከምዛ ትሪእዋ ዘለኹም ኣበይ ኣለኻ፣ እንታይ ኣለኻ፣ እንታይ ትገብር ኣለኻ። ሎሚ ግን እንታይ ሰብ ገና ነቲ ቴክኖሎጂ ኣይፈለጦን፣ ኣብ ሓሰት ይዋፈር። ሓሶት ከምዚ ኢልካ እኒሄኖክ ኣይበልኩን። ኣዳዓዲዕኻ ቴክኖሎጂ ካበይ ክትሃድም ሎ? ብፀይቲ መብራት ከምዚ ኢልክና ኣይበልኩን፣ ካበይ ክትሃድም ሎ? ኣብዛ ፔሮን ኢና ዘለና ኩላህና። ከምኡ ድዩ ከ እቲ ናትና ክኸውን ዘሎ? ኖ። ሓደ ሓሶት ዝጠቕመና ኣይኮነን ነንሕድሕድና። እጃምና ክነበርክት እንድሕር ኮይና ቅድም ሕድሕድ ክንከባበር ኣለና። እቲ ሓደ ናይቲ ሓደ ፀግዒ፣ እቲ ሓደ ናይቲ ሓደ ወገን ግን ክኸውን እዩ። ዝበዝሕ እንድሕር ሪኢኹሞ ንሄኖክ ዝፀልኡ እንድሕር ሓደ ሰብ ተረኺቡ ናቱ ሽዕኡ ዘሎ ዘየለ እቲ ገበን ዘይፈለጠቶ ወይ ዘይፈለጦ ወይ ዋላ ሓደ ነገር ኣፍልጦ ዘይብሉ ብዛዕባ እቲ ጉዳይ። ሓንቲ ኔራ ኮሜዲ ናይ መን ሽሙ እንድሕር ሪኢኹማ ኮንኩም ማይናስ ሎሚ ሓንቲ ውድድር ኩዕሶ ከምዚ ደማ ኣካይና ኣብ ዘለዋ ኣብዚ ገለ ምታት ኣበይ ክኣትዋ እንድሒ ወንታይ ኢና ትበሃል ጋዜጠኛ ከምኡ ብል ኢለ ከምኡ መሲሉኒ። እተን ማካይን ግን ክወዳደራ ተኮይንስ መዓስ ኣበይ መን ዝወጠኖ እዩ ኣልዕል ኣቢልካ ተባሂሉ ወይ ከዓ ክብል ስለ ዘለኒ ኢሉ ቱህ ትብል ማለት እዩ። ሕጂ ኸዓ ኩሉ ግዜ እንድሕር ርኢናዮ ኣብ ሶሻል ሜድያ ሕድሕድ ምክብባር ጸጋ እዩ፣ ሕድሕድ ምፍቕቓር ጸጋ እዩ። ንምንታይ ኢና እዚ ኩሉ ንገብር? ሕጂ ሓደ ኩሉ ግዜ እንታይ እዩ? ብውሽጣዊ ልብኻ ብውሽጣዊ ሕልናኻ ምስ ሰብ ክትበኣስ ትደሊ ዲኻ? ኣይትደልን ኢኻ። ሕልናኻ ዕጉብ ክኸውን እንድሕር ኮይኑ፣ ሕልናኻ ሃብታም ክኸውን እንድሕር ኮይኑ ምሕጋዝ ፍቶ። እዚ ናይ ሕልና ጉዳይ፣ ዝተጸገሙ ዝተሸገሩ ዝዓረቑ እንድሕር ከዲንካ እዚ ናይ ሕልና ጉዳይ፣ ሃብታም ትኸውን ኣለኻ ብሕልና። ኣብ ሕልና ናይ ፍቕሪ እንድሕር ኮይንካ ንዝኾነ ሰብ ኣፍቅሮ፣ ተገዲሽካ። ገንዘብ ዘይክፈሎ ፍቕሪ እኮ እዩ ባዕሉ። ኣኽብሮ መታን ከኽብረካ፣ ሕለየሉ መታን ክሓልየልካ፣ ደንግጸሉ መታን ክድንግጸልካ። ኣብ ሃገራውነት ነንሕድሕድና ኸዓ ሓያል ምትሕልላይ ክህልወና ኣለዎ። ሓያል ምክብባር፣ ሓያል ምንባብ ከዓ ክህሉ ኣለዎ። መንበብቲ ክንከውን ኣለና። ንሓደ ጽሑፍ ስቕ ኢልካ ደደደደደድ ኢልካ ኣይኮነን ዝኽየድ። ኣይንተሃመል ኢልካ ኣይኮንካን ትሓልፎ። ኣይንተሃመል ትርጉሙ ቅድም ክንፈልጦ ኣለና። ከም ሓንቲ ቃል እየ ኣምፅአያ ዘለኹ ማለት ንዝኾነ ነገር ከዓ ብደቂቕ ክንግንዘብ ኣለና። ኢሎሞ ኢልና ካብ ምባል ውሕ ኢሎም ኢሎም ኣኽላባት እምኒ ካብ ትድርቢ ውሕ መበሊኦም ነቶም ኣኽላባት እንታይ ይመስል ምፍላጥ። ንሕና ግን መን ምስ ፀደፈ እንድሕር ንፀድፍ ኮይና ኣብዚ ገለገለ እንድሕር ሪኢኻዮ ዳርጋ ኣብ ኣሰካፊ ኩነታት ትጠራጠረሉ ኣሎ ማለት እዩ። ብሶሻል ሚድያ ሃገር ትቐውም ሃገር ትፈርስ ክንብል ኣይንኽእልን ኢና። ብፍላይ ኤርትራ ንሕና ነዛ ሃገር እዚኣ ኢሎም ዝተወልዱ ዝተወልዱላ ኣብቲ ግንባር ፅድሕ ድብሉላ ንዓኣ ዝሃንፅዋ ኣለዉ፣ ንዓኣ ዘመልክዑላ ኣለዉ፣ ንዓኣ ካብ ኣባይ ሸሽ ድብሉላ ብባሕራ ብምድራ ኣለዉ። ኣብዚ ንምንታይ ኢና ግን ህዝቢ ከም ህዝቢ ጥርኑፋት፣ ውዱባት፣ ብሉፃት፣ ሕሩያት ክንከውን ኣለና? ንምንታይ? ሃገራዊ መንነትና ኩሉ ግዜ እናተኾልዐ ክነብር። ሃገራዊ መንነትና ትንፋስና ሩሕና እዩ። ብዘይ ሃገራዊ መንነት ህዝብታት ኣይከብራን። ናይ ኣሜሪካ ዜግነት ተሒዙ ገለሊ ሰብ እኮ እዩ ይብል ኣሎ። ምክንያቱ ናይ ኣሜሪካ ዜግነት ናብ ዓለም ምሉእ ክስርሓካ ክብል እዩ፣ ኣብ ዓለም ምሉእ ከኺደካ። ሃገራዊ መንነቶም ስለ ዘኽበሩ እምበር ወረቐት ወረቐት እዩ። ሃገራዊ መንነቶም ስለ ዘኽበሩ ግን ኣሜሪካ ናይ ኣሜሪካ ቪዛ እንድሕር ሒዝካ በቃ ዓለም ምሉእ ትዘራ ኢኻ። ናይ ኤርትራ ኸ ካብ ኣፍሪቃ ይሕልፈካ። እዚ እንታይ እዩ ሕጂ? ንሕና ኩሉ ግዜ ኣብዚ ዓለም ንምንታይ ናብ ሶሻል ሚድያ ንጉስጉስ? ህዝቢ ኤሪትራ ሓያል ሓያል ስነ ኣእምሮኣዊ ኣቃውማ ክዓጥቕ ኣለዎ። ሃገራዊ መንነቱ ክብሩ ኩሉ ግዜ ክዕቅብ ኣለዎ። ነንሕድሕድና ክንከባበር ኣለና። ሓቢርና ኩላህና ኸ ኣንጻር ጸላእትና ኸ ናብዚ ገጽና ክንጥምት ኣለና። ኣንጻር ጸላኢና ኩሉ ግዜ። እዚ ንምባል እንተዘይኮይኑ ሃገር ንምድሓን ኣብታ ሃገር ንዓ ኢሎም ተወልዱ ኣለዉ። ሃገር ንምድሓን ኣብታ ሃገር ተወልዱ ኣለዉ። ኣብዚ ሶሻል ሚድያ ኣበርክቶ የብሉን ወይ ሓይሊ የብሉን ማለት ግን ኣይኮነን። ህዝቢ ከም ህዝቢ ሓያላት ኮይንና ክንነብር፣ ህዝቢ ከም ህዝቢ ንቑሓት ኮይንና ክንነብር፣ ህዝቢ ከም ህዝቢ መንነትና ክነኽብር እንተዘይኮይኑ ኣብ ሶሻል ሚድያ ካልእ ትርጉም ዘለዎ ኣይኮነን። ምናልባት ሶሻል ሚድያ እንተዘይህሉ ክንደይ ሰብ ምስተጸለሎ፣ ክንደይ ሰብ ምዓበዶ ክንብል ንኽእል ኢና። ምኽንያቱ ንክንደይ ሰባት ክፍውስ ርእየ ኣነ ሕጂ ሶሻል ሚድያ መድሃኒት ኣለዎ። ብዙሕ ሰብ እንድሕር ተዛሪቡ ተዛሪቡ ጥዕና ዝስምዖ ሰብ ኣሎ። ለፍሊፉ ለፍሊፉ፣ ሓምዩ ሓምዩ፣ ቆዚሙ ቆዚሙ ዘፍ ኢሉ ዝሓድር ኣሎ ሰብ። እንተዘይህሉ ሶሻል ሚድያስ እንታይ ምዃኑ? መጽሓፍቲ መንበብና ነይርና። መጽሓፍቲ እንተዘንብብካ ሓንጎልና ምዓበየ። ገሌና ከዓ መጽሓፍ ስለ ዘይንፈቱ ኣብኡ ኩልና ተደርቢና ምስ ተጓሓፍና። ግን ሶሻል ሚድያ 30 ካብ ሚእቲ ክንጥቀመሉ ንኽእል ኢና። ክንደይ በላሕቲ ኣሕዋት ትራኸብ፣ ክንደይ ለባማት ኣሕዋት ትራኸብ ኢኻ፣ ክንደይ ሕድሕድ ትተሓጋገዝ ኢኻ። ብሓንቲ መዓልቲ ጸገም ዘሎ ብሓንቲ መዓልቲ ኣዊጅካ ኸ ንሕሙም ወይ ከዓ ንጽጉምካ ኸ ትረድእ ኢኻ። ከምኡ እዩ ባህልና ስለ ዝኾነ። ወይ ነተይ ሕውነትካ ንኣብነት ኣነ ኣሜሪካ ኸውን እንግሊዝ ገይሽ እንድሕር ደልየ ኣነ ኣብ ሆቴል ክሓድረሉ ዘይደሊ ምኽንያት ህልወኒ ይኸውን። ምኽንያቱ ካብ ኣሕዋተይ ኣብሊፀ ዝሪአን ዝሪኦም ክህልዉ ንኽእል እዮም ኣብ ሶሻል ሚድያ። እንታይ ገደሰኒ ሆቴል ኣነ ተጨፍሊቐ ዝሓድር? ኣነ ኣብ ኤርትራ ስለ ዝዓበኹ ወይ እቶም ብጾተይ ኣብ ኤርትራ ስለ ዝዓበዩ ዋላ ኣብ ደገ ከዕበዩ ንምንታይ ኣብቲ ገዛ ተጨማሊቐ ዘይድቅስ? ዋላ መተርኣስ ገይረ ዋላ ፍርናሽ ገይረ መደቀሲ ኣይኮነን ንዓይ ዘገድሰኒ። እንታይ ደኣ እቲ ኣነ ዝረኸብክዎ ፍቕሪ በዚ ሶሻል ሚድያ ዝረኸብክዎ ሓወይ ሓብተይ ክኸስበሉ ኣለኒ። ስለዚ እዚ መኽስብ እዚ ንሕና ኩላህና ኣብዛ ዓለም ብምሉኣትና ኣብዛ ፕላኔት ኣለና ኣብዛ ዓለም ኣለና ክንብል ድሕር ኮይና ኣብ ሓንቲ ፒሮ እንድሕር ኣለና ከም ኤርትራውያን ንሕና ኸ ኣብዛ ነጥቢ ንባል ኣለና። ኣብዛ ነጥቢ እንድሕር ኣለና ካብ ኩሉ ዓለም ዘለና ኣሕዋት ክንከውን ኣለና። ኣሕዋት እንተኾይንና እዮም ካቶም ጸላእትና ድበኹም። ምዕራባውያን ን10 ዓመት ን50 ዓመት ከይመስለኩም ትልሞም ክሳብ ብህይወት ዘለና እዩ ትልሚ ናይ ምዕራባውያን። ምዕራባውያን ኩሉ ግዜ ኣብ ልዕሌና ዘለዎም ከ ሓያል ባዮጂኦግራፊ ኣቀማምጣ ናይ ኤሪትራ፣ ሓያል ህዝቢ ቀላሲ ዝኾነ፣ ለባም በዓል ባህሊ፣ ለባም በዓል ሃይማኖት፣ ቀላሲ ንኸባቢኡ ስለ ዝኾነ ነዚ ህዝቢ እዚ ንምጥፋእ ምዕራባውያን ተወሓደ ናይ 100 ዓመት ሒዞም ኣለዉ ትልሚ ብውሕዱ። ምኽንያቱ ንሕና እዚ ኩሉ እዚ ተሃሚልና ወፂእናዮ ዘለና ኣብ ደገ፣ ተሃሚልና ከዓ ስለ ዝወፃና ኩሉ ከም ገዝኡ መሲልዎ ወይ ልዕሊ ገዝኡ መሲልዎ ሰብ ንምንታይ ክተሓኒቕ መውት ኣሎ? ኣብ ገዝኡ ፀኒሑ፣ ነቒፁ ፀኒሑ፣ ሞይታ ፀኒሓ፣ ብፈላሰ ፀዲፋ ተጨኒቓ ነይራ። እዚ እንታይ ኣምፅኦ? ምኽንያቱ ተሃሚልና ወፂናዮ፣ ገነት ዝመሰለና ሽኦል ፀኒሕና፣ ነቲ ሽኦል ከዓ ምፅዋር ስኢና። ክንፃወሮ እዩ ግን ዘለና። ንበዝሕ ሰብ ዓዲ ዲሞክራሲ ኢሎም ዘንፀርፅሩ ሰባት ተሰሚዕካ። ዲሞክራሲ እኮ፣ ከምዚ ዘይተገብረልና ዲሞክራሲ፣ ከምኡ ዝበሃል የለን ኣብ ዓለም። ኣብ ዓለም ዲሞክራሲ ዝበሃል የለን። ሕጊ እዩ። ኣብታ ትነብረላ ዘለኻ ዓዲ ንዕኦም መሲልካ ክትነብር እዩ ዘለካ። ኣብታ ትነብረላ ገዛኻ ነቲ ጎረቤትካ መሲልካ ክትነብር ዘለካ እምበር፣ እዚ ዲሞክራሲ እንዳልካ ኡይ እንዳልካ ኣይኮነን። ምኽንያቱ ንኣእምሮኻ ኢኻ ትሃስዮ ዘለኻ። ንስኻ ከምቲ መዕበይኻ ኣተዓባብያ ናትካ ክብድለካ የብሉ። ኣተዓባብያ ናትካ ከዓ ክሕግዘካ ኣለዎ፣ እንድሕር ፅቡቕ ዓቢኻ። ኣብዚ ዲያስፖራ ዘለና ብሕጎም ደኣ እምበር ብሕግና ኣይንኸይድ። መፂናዮም እምበር ኣይመፁናን። ለሚንናዮም እምበር ኣይለመንና። ንሕና መፂና ንዕኦም ተመሲልና ፍሽኽ እንዳበሉ ተኸይዶም፣ ፍሽኽ ከዓ ትብል፣ እንታይ ሕማም ኣለካ? ፍሽኽ ክትብል ኣለካ። ምኽንያቱ ንስኻ እሶም ብኸምኡ እንድሕር ዝቐትሉኻ ኮይኖም፣ ንስኻ ከዓ ፍሽኽ። ስለዚ ሕጂ እንታይ ፈሊጥካዮ ኣለኻ ዶ ነቲ መንብሮ? እወ። ብሕጎም ከም ትግዛእ ፈሊጥካ ዶ? እወ። ብሕጎም ከም ትምራሕ ፈሊጥካ ዶ? እወ። ንሕጎም ጠቒስካ ግን ንስኻ ናይ ሓሶት ማስ ሜድያ ዝገበረኦ ዲሞክራሲ ኣሎ ተባሂልካ ብዲሞክራሲ ትግዕር። እዚ ኸኣ እዩ ነቲ ሰብና ሕጂ ብፍላይ እዚ ከምዚ ብጻይ ግርማይ ክብሎ ዝጸንሐ ነዚ ሰብና ዘጸሎ ዲሞክራሲ የለን ኣብ ኤርትራ። ዲሞክራሲ ኣብ ዓለም ሙሉእ የለን። ዲሞክራሲ ሙሉእ ኣብ ዓለም የለን። ኢትዮጵያ እንዳ ዲሞክራሲ ትበሃል ዘላ ለንቀነ እንታይ ክወርዱ እዮም? ሓደ ሰብኣይ ሲ ን50 ሰበይቲ ሰብ ሓዳር ተጋሲሱ 6,000 ብር ከኣ ተቐጺዑ። 6,000 ብር ተመቒልካዮ መን 120 ንሰበይቲ ክሓሳ ማለት እዩ። ካብዚ ዝኸፍእ ኣሎ። እዚ ዲሞክራሲ ተባሂሉ ኣብ ዓለም ግን ጻዕዳ ወረቐት ተዋሂብዋ ኢትዮጵያ። ኣብ ኢትዮጵያ ዘሎ ገበን ግን ኣብ ኤርትራ ኣሎ? የለን። ኤርትራ ናይ መሬት ዲሞክራሲ ኣለዋ፣ ናይ ወረቐት ግን የብላ። ኢትዮጵያ ናይ ወረቐት ዲሞክራሲ ኣለዋ፣ ናይ መሬት ግን የብላ። ስለዚ ሕጂ ብኸምኡ ስለ ዝዓብዱ እቲ ሰባት ሕጂ ዲሞክራሲ፣ ዲሞክራሲ፣ ዲሞክራሲ ኣብ ዓለም ሙሉእ ናይ ወረቐት እምበር ናይ ባይታ ዲሞክራሲ የለን። እኳ ደኣ ኣብ ወረቐት ዘይብልና ኣብ ባይታ ግን ዲሞክራሲ ዘለና ንሕና ኤሪትራውያን ኢና። ሕጂ ሰብ እንታይ ይሰክር ማለት እዩ። ሰኺርካ ሕጂ ኣብ ዘይተደልየ ትኣቱ። ዳውን ዳውን ክብሉ ዕድሚኦም ሙሉእ ዝሓቐቑ ኣለዉ። እንታይ ትርጉሙ ኣይፈልጡን እዩ። ንጽቡቕ ጽቡቕ እንተበልካዮ፣ ንሕማቕ ሕማቕ እንተበልካዮ ንዓኻ ከማን ደስ ይብለካ። ኩሉ ሕማቕ እዩ ጥራሕ እንድሕር ትብል ኮንካ ንስኻ ኢኻ ሕማቕ ዘለኻ። ንሕና እኮ ኩሉ ጽቡቕ ኢልና ኣይንፈልጥን ኢና፣ ኣለና እኮ። ደሞዝ እኹል የለን፣ እወ፣ ስኢና እዛ ህዝቢ፣ እዛ ሃገር እዚኣ። ሃገራዊ ኣገልግሎት ነዊሕዎ፣ እወ። እዚ እኮ ጽቡቕ ኣይኮነን። እንታይ ደኣ፣ ስጋዕ እቲ ጽቡቕ ዝመጽእ ግን ብተስፋ ትነብረሉ ማለት እዩ። ስለዚ ንሕና ኩሉ ግዜ ኣብዚ ንነብረሉ ዘለና ዓለም ኣዚና እንታይ ክንከውን ኣለና? ክንህመል የብልና። ህሙል ሰብ ንነብሱ ይከውን፣ ንስድራ ቤቱ ኣይከውን፣ ንሃገሩ እውን ኣይከውን። ሓሳዊ ሰብ ከኣ ኣብ ሃገር ኣይቀውምን እዩ። ትፈልጡ ዲኹም? ዋላ በቲ ጽሑፍ ቅዱሳን ሓሳዊ ሰብ ኣብ ሃገር ኣይቀውምን። ሓሳዊ ሰብ ኣብ ሃገር ዕድሚኡ ነዊሕ ኣይኮነን፣ ሓጺር እዩ። ኩሎም እዞም ዝሕስዉ ንሪኦም ዘለና ሓሰውቲ፣ ሓሰውቲ፣ ሓሰውቲ የለን፣ ባይታ የብሉን። ምኽንያቱ ኣብ ሃገር ክቐውም ኣይክእልን እዩ ሓሳዊ ሰብ። ሎቕማጽ ሰብ ክነብር ኣይክእልን እዩ ብዛ ዓለም። በርከት ዝሎቕመጹ ሓደ መዓልቲ ክሎቕመጽ እዩ። ሕጂ ንሕና እንታይ ኢና? ተረርቲ ክንከውን ንኽእል ኢና። እወ፣ ኣብ ሓቂ ግን ትርር ዝበለ ሰብ ኣይትስበርን ኢኻ። እምብዛ ኣይትለምልም፣ ከይትዕጸፍ፣ ከይትልወ። እምብዛ ትረር ከይትስበር። እንታይ ክትከውን ኣለካ? ማእኸላይ። ንሓቂ ግን ኩሉ ግዜ ዋላ ዕጽፍ በለላ። ብትሕቴኻ ዘሎ ዕወተላ። ሕጂ ንሕና ኩሉ ግዜ ክንፈልጦ ዘለና ኣብዚ ነንሕድሕድና ኣብ ሶሻል ሜድያ እንታይ ኣጠቓቕምኡ ስለ ዘይንፈልጥ ተዘይኮይና ደቋይቑን ደባእስን የብልና። ደቋይቑን ደባእስን እንታይ እንድሕር ኢልና፣ እዚ ንነብረሉ ዘለና ዓለም ኩሉ ግዜ እንታይ ኣጠቓቕምኡ ሶሻል ሜድያ፣ እንታይ ዝመስል ሶሻል ሜድያ፣ እንታይ ዝመስል ኤውሮጳ፣ እንታይ ዝመስል ኣሜሪካ ኣይፈለጥናን። እንተ ደኣ ደሊኹም ኩሉ ግዜ ነቕልበሉ፣ ኣብዚ ዲያስፖራ ተወሊዶም ዝዓበዩ ንዓና ነዞም ብባሕሪ ዝመጸና ብ10 ኢድ ሓልፉና እዮም። ሕጊ ይፈልጡ እዮም። ብሕጊ ተማእዚዞም ይኸዱ እዮም። ኩሉ ብሕጊ እዮም ዝኸዱ። ኣብዚ ደገ እዮም ተወሊዶም ዓብዮም፣ ግን ብሕጊ እዮም ዝኸዱ። ክብሪ ናይ ሰብ ኣለዎ ዝገርመኩም፣ ምኽንያቱ ክብሪ ወዲ ሰብ ስለ ዝፈልጡ። ደቂ ሰባት ከኽብሩ ኢኻ ትሪኦም፣ ትሑታት ኢኻ ትሪኦም። ሓሶት ዝበሃል ኣይፈልጡን እዮም። እዚ ጽቡቕ እዩ። ሓቀኛታት እዮም። ርእየ ኣይረኣኹን፣ ሰሚዐ ኣይሰማዕኹን እዮም ዝብሉ። ምኽንያቱ ኣይረኣዩን ኣይረኣዩን፣ እንዳይሰምዑን ከኣ ኣይሰምዑን። ሓልፉና ዶ? እወ። ሕጂ ከምዚኦም ክበዝሕ ትደሊ ዶ? እወ። ስለዚ እሶም ከይጠፍኡና ኢልና እንዳጎስጎስናስ ንዓና ከይንጠፍእ ኢሎም ግን እሶም ዝጉስጉሱልና ሰዓት በጺሑ ኣሎ። ምኽንያቱ እዚ በዚ ባሕሪ ዝመጽእ ሓሳዊ፣ ወረኛ፣ ሓማይ፣ ለፍላፊ፣ ኣብ ከምኡ ዝበዛሕና ኣለዎ ዜና። ጸግዒ ጸግዒ። ሓወይ ዘመደይ ገለ መለ። እዚ ሕጂ ድኽመት እዩ። ቀስ እንዳለ ዝቐትለካ ዘሎ መድሃኒት እዩ። ስደት ቀስ ኣቢሎም ክቐትሉና ምዃኖም ክንስሕቶ ይብልና። ግን ንኸይቀትሉና ከ እንታይ ክንገብር? መከላኸሊ ድርዒ እንታይ እዩ? ሓያላት ክንከውን ኣለና። መስትውዓልቲ ክንከውን ኣለና። እዚ ግዝያዊ መዕቐሊ ማይ በዓቲ እንድዩ። ወስኻ ኸዓ እንታይ ጌርካ ክትነብረሉ ኣለካ? ክትጭነቐሉ የብልካ። ኣጋጢምካ ንጭንቂ ከመይ ጌርካ ትወፆ? እናሰሓቁ ቀትሉኻ ደልዮም እናሰሓቅካ ክትቀትል ፈትን። ኣይከኣልካዮካ ነቲ እናሰሓቁ ቀትሉኻ ከም ዝኾኑ ከዓ እንድሕር ፈሊጥካ መከላኸሊ ነብስኻ ትገብር። ሓደ እግርኻ ኣብዚ ሓደ እግርኻ ኣብ ዓድኻ ትኸውን። ሓውኻ ሓብትኻ እንተኽቢርካ ኸዓ እኹል። ኣሕዋት ኢና ኩላና ኣብዚ ኣቦና ኣዴና ሓንቲ እያ። ኣብ ኤርትራ ኣቦና ኣዴና ሓደ እዩ ኩላና። እሞ እያ እቲ ሓትነይ ዓባየ እንዳልና ኢና። ኣብዚ ደይንፋለጥ ኣለና። ኣዝማድ ግን ክንከውን ንኽእል ኢና ብስጋ ኩላና ኣብ ዘለና ሕጂ። እንተ ንተሓታተት ወይ እዞም ደቂ ሎሚ ደኣ ባዶ ሽት ርእስና እምበር ነዞም ኣቦታትና ሓደ ነገር እንድሕር ሽም ነጊርካዮም ንኹላታ ወለዶ ክስቶ ንክስቶ ወሊዱ ክስቶ ንክስቶ ወሊዱ ገጭ ኣለኻ። ክትምርዖ ተደሊኻ ኣይትምርዖን ኢኻ። ኤይ ስጋኻ ወዲእኻ ኣለኻ ብረር። እዚ ሕጂ እንታይ እዩ? ሰም ብካልኩሌሽን እዮም ዝኸድዎ። ንሕና ግን ብኣካል ድራና ኣብዚ ኸዓ ሕጂ ክንደይ ስድራ ቤት ንብሎ ክንደይ ከኣ ነንሕድሕድና ንበኣስ ንብሎ። እዚ እንታይ ሕጂ ኣተሓሳስባና ድኽመት ስለ ዘሎ ህሙላት ስለ ዝኾንና እዩ። ኤርትራዊ ንኤርትራዊ ክበኣሶ የብሉ። ኤርትራዊ ንኤርትራዊ ክጋገ ከለኹ ግን ክገድሖ ኣሎ። ብፍላይ ብሃገራዊ ሎቕመፅመፅ ዝበለ ሰብ ሎቕማፅ ክትብሎ ኣለካ። ብሃገራውነት ሎቕማፅ ዝኾነ ሰብ፣ ኣብ ሃገራውነቱ ፅኑዕ ዝኾነ ሰብ ከዓ ሞራል ክትብሎ ኣለካ። ኣብ ሎቕመፅመፅ ተዋፈረ ግን ሎቕመፅመፅ ኣይትበል ትብሎ። ኣብ ሃገራውነቱ ግን ንዓይ ክመስል ኣለዎ ኢልካ ንሰብ ግን ኣይትፀልኦን። ንዓይ ክመስል ኣለዎ ትብሎ ዲኻ ንሰብ? ኣይኮነን። ኣብ ናትካ ኣተሓሳስባ ደይኣተወስ ነታ ኣተሓሳስባ ናቱ ክትቅይሮ ኣይትኽእልን ኢኻ። ዝኾነ ሰብ ክቅይረካ እዩ። ንዓኻ ክመስል ኣብ ናትካ ኣተሓሳስባ ኣይትእትዎን ኢኻ። እንተተኻኢሉ ንስኻ እንታይ ኢኻ ክትገብሮ ትኽእል? ኖ፣ እዚ መገዲ እዚ፣ እዚ ኸዓ እዚ፣ እዚ ኸዓ እዚ እዩ። ኩሉ ግዜ እዚ እዩ። ለንቀነ እንድሕር ሪእኹሞ ኣብዚ ሶሻል ሜድያ ዋና ዘይብሉ ዘረባ ቀኒ ፉፍ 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 ዋንኡ ሓንሳእ ፈንጂሮሞ ከይዶም ገዝኦም። ፍንጅር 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 ኣቢሎም ንመን ሂቦሞም ኮይኖም? ነቶም ድሞቱ ብህይወቶም ከሎ። ንሶም ከ እንታይ እዮም ገብሩ? ካልእ ስራሕ ስለ ዘይብሎም ንዑ ሒዞም ከዓ ሕጂ ስቕ ኢሎም ይውዕሉ ማለት እዩ። እዚ ሕጂ እንታይ እዩ? ህሙላት። እዚ ሕጂ ምህማል ዝበሃል ትርጉሙ ኢና ኣይፈለጥናዮን ዘለና፣ ሽሙ ጥራይ ኢና። ክንህመል ይግባኣና ኣይግባኣናን? ካባና ዝነቅሕ ኣሎ ድዩ ኣብ ኤርትራ? ገሌና ወታደራት ኢና፣ ገሌና ሲቪል ኢና፣ ገሌና ተምሃሮ ኢና። ኩሉ ግን ንሕና እቲ ሰብ ክበፅሖ ዝኽእል እኳ ዋላ ተዘይበፃሕና ነቲ ሰብ ክፈልጦ ዝኽእል ግን ፈሊጥና ኢና ብዓቕሚ። ወታደር ዝኸደ ኩሉ ይፈልጥ እዩ። ወታደራዊ ታዕሊም ይፈልጥ፣ ዲስፕሊን ይፈልጥ፣ ሕጊ ይፈልጥ እዩ። ስለዚ ኣብ ከምዚ ግን ንሕና ኩሉ ግዜ ምናልባት እዛ ናይ ሎሚ ምሸት ኣርእስትና ሰዓትና ኣክል ስለ ዘሎ ናይ ሎሚ ምሸት ኣርእስትና እንታይ ኣይትተሃመል እንታይ እዩ ትርጉሙ? ኣይትተሃመል፣ ኣይትገራህ፣ ንቑሕ ኩን፣ ውድብ ኩን፣ ጥንቁቕ ኩን። ዲና ኣይኮናን ኣብ ሶሻል ሜድያ ክንከውን ግባእና እወ ሓላፍነትና ይግቡእና እዩ። ስለምንታይ ኣይገበርናዮ? ናትና ስንፍና፣ ናትና ድኽመት እዩ። ንዓና ተመሲሎም ኣብ ውሽጥና ኣትዎ ኣተሓሳስባና እወ ስለምንታይ? ንምንታይ ንግራህ? ጉርሃት ኢና ግን ዘለና እስቲ ስጋዕ ሕጂ። እንድሕር ንፈልጣ ኮይንና ሲ እንታይ እያ ትመስል ኣጠቓቕማ ኣይፈለጥናያ። ከመይ ጌርና ኣፍና ጥራይ ኢና ንዛረበላ ዘለና። ስለዚ ቀዳማይ ክፋል ነዚኣ ሎሚ ክሓልፋ እየ። ኣብ ናይ ፅባሕ ዝመፅእ ዘሎ ካብ ህዝቢ እውን ብዙሕ መታን ክንረኽበላ። ኣይትተሃመል እንታይ እዩ ትርጉማ? እንተፈሊጥናያ ኸ ንሰርሓላ ኣለና ዶ? ኣይፈለጥናያን፣ ስለ ዘይፈለጥናያ ኣይንሰርሓላን ኢና። ከም ደርፊ ግን ንደርፋ ኣለና። ደርፊ ግን እቲ ዝደረሳ ትርጉማ ፈልጣ እዩ። እቶም ተጠቀምቲ ናታ ግን ኣይፈለጥናያን። ኣይንተሃመል ጥራይ ኢና ንብል ዘለና። ኣይተሃመል ግን ህሙላት ኢና ስጋዕ ሕጂ ዘለና። ፈታዊና ኣይንፈልጥ፣ ጸላኢና ኣይንፈልጥ፣ ሃገራዊ ኣይንፈልጥ፣ ዘይሃገራዊ ኣይንፈልጥ። ውፉይ ንሃገር ኣይንፈልጥ፣ ዘይውፉይ ንሃገር ኳሓሊ መሲሉ መንቆሪ ኣይንፈልጥ፣ ፈላሊና ኣይንፈልጥ ኢና ዘለና ክሳዕ ሕጂ። ጥራይ ንክስቶ ደግፎ፣ ክስቶ ንክስቶ ዕንዎ፣ ክስቶ ከዓ ንክስቶ ጥፋእዮ፣ ክስቶ ከዓ ክድምሰስ ኣለዎ። ክስቶ ከዓ ክድምሰስ ድሕር ኮንካ በሎ። እንታይ ገይርካ? ርካ ክስቶ ደስ ኣይብለኒ። ክስቶ ደስ ኣይበለካ? ናብቲ ደስ ዝበለካ ክትቅይሮ እንድሕር ኮንካ ቅድም ንስኻ ክትቅይር ኢኻ ዘለካ። ስለዚ ኣብ ከምኡ ኣዚና መስተውዓልቲ ክንከውን፣ ኣዚና ረቀቕቲ ክንከውን ኢና። ኣይንተሃመል ክንብል ከለና ኣዚና መስተውዓልቲ ክንከውን፣ ኣዚና ረቀቕቲ ክንከውን ኣለና። ኣዚና ከዓ ሰፊሕ ዝኾነ ሓንጎል ክንውን ክንክእል ኣለና። ኣይንተሃመል እንድሕር ኢልና ንኩሉ ከባቢኻ ክትቆፃፀሮ ኣለካ። ሓደ ዓቢ ራዳር እዩ ኣይንተሃመል። ስለዚ ናይ ሎሚ ምሸት ቀዳማይ ክፋል በዚ ክዛዝሞ እየ። ካልኣይ ክፋል ኣብ ናይ ዝመፅእ ዘሎ ፕሮግራምና ስጋብ ንራኸብ በዚ ናይ ሎሚ ምሸት ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ ኣኽብረኩም። ከምቲ ኩሉ ግዜ ንብሎ ክብርን ሞጎስን ንጀጋኑ ሰማዕታትና፣ ስንኩላትና ምንኣስ ሰማዕታትና እዮም። ንዖም ከዓ ክብርን ሞሳን ሓበን ንሰማዕ እዩ። ወትሩ ዓወት ንሓፋሽ ወይ ንህዝብን መንግስትን ኤርትራ ይኹን። ብሃገራዊ መዝሙር ክፍለየኩም እየ። Thank you። ይቐኒለይ።